ኣብቲ ኣኼባ ምስ ተወደአ እቲ ውግእ ባዕሉ ምክትል ዋና ጸሓፊ ድሕሪ ሕጂ ኢዱ ሓፍ ዘበለ ከምዚ ስጉምቲ ክወሰደ እዩ። ሕጂ ክንምለስ ከለና ኣብ ዓዲግራት ወያነ ዝኾነ ገባር ኣይትጽዕኑን ኢኹም፣ ተጋደልትኩም ጥራይ ጸዒንኩም ትኸዱ ናብ ዓዲግራት። ሕራይ ኢልና ተጋደልትና ተጻዒንና ክንብገስ ከለና ሕጂ ኣቱም ደቀይ ተማልኡኒ፣ ተማልኡኒ በጃኹም ኢሎም ይልምኑ ሓደ ግርማ ዘለዎም ምዕሩግ ሰብ ኣቦ እዮም። ሕጂ ኣነ ኣቦ ማጉላ እየ፣ በጃኹም ተማልኡኒ ኣቦ ማጉላ። ሽዑ ኩላህና ሰንቢድና። ከይዱ ብትገምገም ሕቑኡ ንባሕሪ ገይሩ፣ እታ ካላሽን ደርብዩ ባሕሪ ሽጉጡ ገይሩ ህይወቱ ኣሕሊፉ። ኣብቲ ቀላይ ከኣ ክጅምሩ ኢሎም፣ እቲ ምምሕዳራት በብከባቢኡ ክመሓደሩ ኢሎም ኣኪቦሞም። ሕጂ ምስ ኣከብዎም መንነቶም ይምዝግቡ ነይሮም። ክንደይ ጸኒሖም መስለካ ኤርትራዊ? 10 ካብ 100። ዝኸበርኩም ተኸታተልትና ከመይ ቀኒኹም? ምስጉን ዘርኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው። መበል 19 ክፋል ወዲእና ናብ መበል 20 ክፋል ቃለ መሕተት ምስ ዶክተር ተኸስተ ፍቓዱ ኣሶሲየት ፕሮፌሰር ሎሚ ክቕጽል እዩ። ዶክተር ተኸስተ እንቋዕ ደሓን መጻኻ። ደሓን ጸኒሕኩም። ኣብ ዝሓለፈ መደብና ኣብቲ መዕጸዊ ጀነራል ጥላሁን ክፍለ ንዓይ ኣብ ባጽዕ ወያነ እዮም ማሪኾምኒ ምስ በለ ሰንቢድካ እምበር መልሲ ኣይሃብካንን። ወያነ ነይሮም ድዮም? ገሪምኒ ከምኡ ኢለካ፣ ግን ወያነሲ ካብ 83 ሰላሕታ መወዳእታ ድሕሪኡ ሜዳ ኤርትራ ይረገጽዋ። ኣብ 83 ኣብ ግንባር ሓልሓል ከለና ኣብታ ናይ መወዳእታ መጥቃዕቲ ሽዓ መጺኦም ሓንቲ ብርጌድ ኣብኣ ከለዉ ኸኣ ኣኼባ ኣለና ኢሎም ተመሊሶም ከይዶም። ድሕሪኣ ሜዳ ኤርትራ ረጊጾም ኣይፈልጡን እዮም። እታ ናይ መወዳእታ ርክብ ዝጀመሩላ ድሕሪ ናደው እዩ። 88 ድሕሪ እዚ ኩሉ ዓመታት። ኣብ 89 ከኣኒ መጥቃዕቲ ኣብ ሽረ ክፍጽሙ ከለዉ ደጋጊሞም ምስ ፈተኑ ስለ ዘይተዓወቱ ናህና መካናይዝድ ኣሃዱታት ከይዶም። ሽዑ ብኩነታት ኣንቅጺ ኣብ ጀርበት ነይረ ኣነ ሽዑ። ውግኣትና ካብ ሽረ፣ ሽረ እንዳስላሴ ኣብኡ ተቐቢልናዮም። ስለዚ እታ ናይ መጀመርያ ርክብና ኣብ ሽረ እያ። ኣብቲ እዋንቲ ግን ኣበይ ነይሮም ሽዑ? ኣብዚ ንሕና ባጽዕ ከነጥቅዕ ከለና። ባጽዕ ከነጥቅዕ ከለና ግን ኣብ ከባቢ ወልድያ በጺሖም ነይሮም። ሽዑ እውን ደርጊ ኮብኪበ መቐለ ከእትዎም እየ፣ ንሓንሳብ ብል ንሓንሳብ ዝነበርዎ ክመልሶም እየ ዝብለሉ ዝነበረ እዋን፣ ንሕና ሃንደበት መጥቃዕቲ እቲ ቅድሚ ሕጂ ሕንቅል ሕንቅሊተይ ኮይንዎ ንደርጊ ዝበልናዮ፣ ኣብቲ እዋንቲ ንሳቶም ኣብ ወልድያ ነይሮም፣ እቲ መጥቃዕቲ ገዲፉ ንዕኦም ከኣ ናባና መጺኡ ደርጊ። በል ንእግረ መገደይ ክሓተካ፣ እዚ ኸኣ ሕቶ ናተይ ዘይኮነ ሕቶ ናይ ተዓዘብትና እዩ። እንታይ ማለት እዩ ሓምሻይ መስርዕ? ሓደ ዝሓተተ ሰብ ነይሩ። ካልኣይ ከኣ እቲ ዓመተ ምህረት ትጥቀምሉ ዘለኹም ናይ ኢትዮጵያ ኣቆጻጽራ ድዩ ወይስ ጎርጎርያን ኣቆጻጽራ እዩ? በል ሓሓዴና ንመልሳ። እስኻ እታ ሓምሻይ መስርዕ ትምልሳ፣ ክንደይ ግዜ ምሂርካላ ኢኻ ፖለቲካ ኣብ ሜዳ። ኣነ ኸኣ እቲኣ ናይ ብግእዝ ድዩ ብግሮጎርያን ካላንደር ትብል ንመልሰን ሓሓዴና። ደሓን ክልቴና ሓሓዴና ንመልስ። እታ ሓምሻይ መስርዕ እኳ ከም ኣምር ኣነ ከም ዝርድኣኒ ኣብዚ ሲቪል ዎር ዝነበረሉ ኣብ ስፔን እቲ መጥቃዕቲ ብኣርባዕተ መንገዲ ከነጥቅዕ ኢና፣ ኣብ ኣርባዕተ መኣዝን ብየማን ብጸጋም ብቕድሚት ብድሕሪት ከነጥቅዕ ኢና። ኣብ ውሽጢ ግን ንዓና ዝሕግዘና ካልእ ሓይሊ ኣሎ፣ ዕሱብ ሓይሊ። ሓምሻይ። ሓምሻይ መስርዕ። ሕጂ ካብኡ ንደሓር ከም ኣምር ሓምሻይ መስርዕ ወጺኡ። ሕጂ መላኣሉ ሓምሻይ መስርዕ ክትብል እንከለኻ ስለምንታይ ከም ዝኾነ እንታይ እንታይ ይግበር ስለ ዝነበረ እዩ። ሕጂ እቲ ኣምር ቁሩብ ክፈላለ ይኽእል እዩ። ምኽንያቱ እቶም ሓምሻይ መስርዕ ንብሎም ንሕና ደቂ ሃገር ኮይኖም ግን ንህዝባዊ ግንባር ክዓናቕፉ ዝፍትኑ ዝነበሩ እዮም ማለት እዩ። ናይ ደርጊ ክኾኑ ይኽእሉ፣ ዋላ ንሕና ካብ ተቃወምቲ እውን ክኾኑ ይኽእሉ እዮም። ግን ሓምሻይ መስርዕ ነቲ ነካይዶ ነበርና ምንቅስቃሳት ካብ ቦታ ናብ ቦታ ንዕኡ ከዓናቕፉ ፈንጂ ተኽሉ ነይሮም። ስለዚ በዚ ሓምሻይ መስርዕ ዝበሃሉ እዚኣቶም እዮም። ነቲ ጉዕዞና ከዕንቅፉ በትን በትን ዝፍትኑ ዝነበሩ ኣብቲ ግዜ እቲ ማለት እዩ። መሬት ገረብ ብሓኽላ ዝዓይነት ሜላ ናይ ጸላኢ። እታ ናይ ዓመተ ምህረት ንጥቀመሉ ዘለና ዓመተ ምህረት ብምንጽጻር፣ እቲኦም ኢትዮጵያውያን ጸሓፍቲ ዝብልዎ፣ ንሕና ኸኣ ብታሪኽ ተመርኪስና ንፍጻሜታት ንህቦ ዕለታት ሲ፣ እወ። እሳ ከዓኒ እቲ መጻሕፍቲ ዝጽሕፍዎ ኢትዮጵያውያን ብግእዝ እዩ እቲ ዕለታት። ኦኬ። ዕለት። ንሕና ከዓኒ ብግሮጎርያን ካላንደር ኢና ንጥቀም። ኦኬ። ስለዚ መብዛሕትኡ ሕጂ እቲ ኣነ ካብ ናቶም ጠቒሰ ዝዛረቦ ካላንደር ኣነጻጺረ እየ ዝጽሕፎ። ንኣብነት ናይ ካሳ ጨመዳ ዝከረካ እንድሕር ኮይኑ፣ መዓስ ተበጊሱ ካብ ባጽዕ ኣብ ሽዕብ ሓሊፉ ከኣ መዓስ ተጸጊዑ ሲ፣ እሱም ኣነጻጺረ እየ ጽሒፈ። ንሕና 12 ከባቢ ሽዕብ ነይሩ ንብል። እወ። እሱ ከዓኒ ዕለት 3 ካብ መንሽሙ ተበጊሰ ብል ካብ ባጽዕ። እወ። 4፣ 5፣ 6 ኣብ እንታይ ሽሙ እናተጸግዐ ከይዱ። ስለዚ ዩራኤል ዩሪኤል መዓልቲ። መዓልቲ እወ። እታ ፍጻሜ እታ ፍጻሜ ኣብቲ ከባቢ ዝተፈጸመ ማለት እዩ። ስለዚ እቲ ዕለታት ብኸምዚ ኢና ነነጻጽሮ። ዋላ እቲ ኩሉ ዕለታት ክንጠቕሶ ከለና ብግእዝ ገዲፍና ለዊጥና ኢና ስታይ ንገብር። ካላንደር እናነጻጸርካ። ያ፣ ኣብቲ ስሉጥ ኣዝዩ ፍልልይ ከዓ የብሉን። ኩሉ ግዜ ዓመት ዓመት ናይ 10 ዓመት ዋላ ሳይገበሩ 10 ዓመት ኣይልውጥን እዩ። ኣይልውጥን። ኣይልውጥን እዩ። ኣይልውጥን እዩ። እወ። ለካቲት ክንድዚ እንድሕር ኮይና ኣኺልዋ፣ ስእሳ እያ ማለት እዩ። ፍልይ የብሉ። መልሲ ተዋሂብዎ ኣሎ። ብመንጽር ወተሃደራዊ ሚዛን ብዝሒ ሰራዊትን ናይ ተኹሲ ዓቕምናን ድሓር እቲ ዘካየድናዮ ዝተሓላለኸ ብልሓት ዘለዎ ወተሃደራዊ ስልትን ብምሉእ ገሊጽካሲ ናብቲ ጭርጭር ዓበደ ዝበሃል ናትካ ዝሃብካዮ ተርም እዩ። ጭርጭር ዓበደ ዝነበረ ዓይነት ኲናት ኣቲና። ሕጂ ወተሃደራዊ መንገዲ ርኢናዮ። ክንደይ ኣጽዋራት ነይረናና፣ ክንደይ ታንክታት፣ ክንደይ ነይረንኦም፣ ኩሉ ርኢና ብምውድዳር ኣሰላልፋ ሓይልታትና እውን ናይ ምክልኻልን ናይ ድፋዕን ኩነታቱ ገሊጽካ፣ ጭርጭር ዓበደ ኣብ ዝበልካሉ እዋን፣ ሓደ ተሪፉኒ ዝብሎ ኣነ፣ ብዝያዳ ከዓ ክስታ ክትገብሮ፣ ናይ ሕክምና ዓቕሚ ብዓቕሚ ከም ኩሉ ንጽጽር ናይ 77ን ናይ 90ን ከ ሓይልና፣ ናይ ሕክምና ሓይልና። እወ። ሕጂ ናይ 77 ነበረ፣ ሓደ ናይ ግንባር ሕክምና ክንብሎ ንኽእል፣ ምክንያቱ ብስፍሓቱ ዓብዩ ኣብ ዒላ ገመድ ነበረ። ምጥባሕቲ ኣሃዱ ኢሉ ተበጊሱ፣ ዳሕራይ ግን እናሰፍሐ ከይዱ፣ ከም ናይ ግንባር ዓይነት ኮይኑ ሓደ እዩ ነይሩ። እወ። ብድሕሪኡ ተቐባሊ ከዓ ፍልፍል እዩ ነይሩ። ሓደ ፍሉይ ኣቃውማ ዝነበረ ግን ኣብቲ ተን ብሪገድ ሕክምናታት፣ ተን ናይ ብሪገድ ሕክምናታት ኣብ ጎኒ እየን ነይረን፣ ምስኡ ተሰሪዐን እየን ነይረን። ገሊአን ልዕሊኡ፣ ገሊኡ ትሕቲኡ፣ ገሊኡ ርሕቕ ኢለን እየን ነይረን። ስለዚ እዚ ስጡም ነይሩ ማለት እዩ፣ ናይ ዒላ ገመድን ናይ ፍልፍል ናይተን ብሪጌዳትን። እወ። ስለዚ እዚ ሓደ ካብቲ ድሕሪ ኸረን ዘጋጥመና ሓደ ሓደ ጸገማት ብኸምዚ ወዲብና ጽፉፍ ነይሩ ማለት እዩ። ናይ 77። ናይ 77። እወ። ኣብቲ መውጋእቲ ይኮንኩን ድብል ዘለኹ፣ ኣብቲ ቅርጺ እየ ዝመጽእ ዘለኹ። እወ። ኣብ 90 ኣቐዲምና ጠቒስና ነበርና፣ ሓሙሽተ መጥባሕቲ ኣሃዱ ኣውሪድና። እታ ራብዓይቲ ብኣየር ደብዳብ ዓንያ ማለት እዩ። ብክላስተር ቦምብ ተሃሪሙ ውግኣትን ካልኦን ካልኦን ዘጋጠመ ማለት እዩ። ስለዚ ኣብ ማይ ኦልዮ ተጠርኒፈን እተን ክልተ ዝሰፍሐ ስራሕ ዝሰርሓ ነይረን ማለት እዩ። ሓደ እተን ናይ ክፍለ ሰራዊት ከዓ እንዳ 70ን 61ን 85ን ከዓ ኣብቲ ድሕሪ ድፋዓትና ኮይነን ውግኣት ይቕበላ ነይረን፣ ደን መጥባሕቲ ኣሃዱታት እየን። ስለዚ ሰለስተ ወይ ድማ ሓሙሽተ ክንብለን ንኽእል ምስቲ ናይ ማይ ኡልዮ ማለት እዩ። ሕጂ ኣብቲ ጸገማት እንታይ ነይሩ? ከም ጸገም ክንጠቕሶ ንባጽዕ ክንኣቱ ከለና እቲያ እንዳ 70 ኣብ ዶጋሊ እዮም ነይሮም። ዶጋሊ ነይሮም። ስለዚ ካልእ መጥባሕቲ ኣሃዱ ከነቕርብ ኣይከኣልና ናብኡ። ቅልጡፍ ከዓ ነይሩ። ዕድል ዝህብ ኣይነበረን። ብኸምኡ ምኽንያት እየ እውን ዕለት 10 ንባፅዕ ምስ በዓል ፍስሃየ ዝኸድኩስ ሓደ ፍታሕ ክግበር ኢለ እየ ከይደ። ግን መጥባሕቲ ኣሃዱ ከነቕምጠሉ ንኽእል ቦታታት ምስቲ ቅልጣፈ ኣይነበረን። ስለዚ እታ እንዳ 70 ደጓሉ ኮይና ክልተ ሓካይም ኮይኖም ዶክተር ሚንኣብን ዶክተር ብርሃንን ኮይኖም እዮም ዝቕበሉ ነይሮም። ኣብኡ እንታይ ከቢድ ፀገም ነይርዎም? ናይ ህዝቢ ተወሳኺ ህዝቢ ምሩኻት እውን ናብኦም ይወዲቑ። ብዘይካቶም ተጋደልቲ ዓቕሊ ዘፅብብ ነይሩ ነታ ሕክምና መጥባሕቲ ኣሃዱ ወይ ድማ ሕክምና እንዳ 70። ከምኡ ስለ ዝነበረ ሕጂ ኩሎም ንማይ ኦልዮ ይሰድዎም ነይሮም፣ እቲ ካብ ዓቕሞም ንላዕሊ ዝኾነ። ስለዚ ማይ ኦልዮ ኣብ ዕለት 9፣ 10፣ 11 ስጋብ 12 ፃዕቂ ነይርዎ። ፃዕቂ ነይርዎ። እተን ናይ 61፣ 85 ኣብቲ እግሪ ሒዘን ነበራ ከዓ ነቲ ናይ ደንጎሎ ዝድይብ ነበረ ብሪጌዳት ናህና ወይ ክፍለ ሰራዊት እንዳ 61 እንዳ 85 ናተን ነይሩ። እሱ ፅፉፍ ነይሩ። ብዙሕ ፀገማት ኣይነበሩ። ምክንያቱ ትኽ ኢሉ ንወርድ ኣልየን እመሓላልፋ ነይረን። ስለዚ እቲ ፍልያት እዚ ነይሩ ኣብ ኣተሓዛ ቦታ ማለት እዩ። ኣብ ዓቕሚ ሽግር ኣይነበረናን። ምክንያቱ እቶም ወር ሰርጀንስ ምስ መሃርና ክልተ ዙርያ ተደሊኻ በብክልተ ተደሊኻ በብሰለስተ ከተቐምጥ ትኽእል ዕድል ነይሩ ኣብ ሓደ መጥባሕቲ ኣሃዱ። ከምኡ ስለ ዝነበረ እዩ ሕጂ ኣብ እንዳ 70 ክልተ ሓከይም ኣብ ሓደ ቦታ ዝነበሩ። ግን ክልቲኦም ዓበይቲ ሓከይም እዮም። ኣብ ማይ ኦልዮ ደራሪብና ክንሰርሕ ኣኽኢልና እዩ። ንኣብነት ናደው 10 መጥባሕቲ ኣሃዱ ነይረን። 10 ኣሃዱ ኣብ ገሊኡ ይደራርቡ ነይሮም፣ ደሓን ነይሩ ማለት እዩ። ስለዚ እቶም ወር ሰርጀንስ እውን ዓቢ ተራ ነይርዎም ድሕሪ ናደው፣ ዋላ ኣብዚ ፈንቅል እውን ድሕሪ ሕጂ እውን ክንሪኦ ኢና። ምስ ተመጠጥና ኣብ ካልእ ቦታታት ምስ ከድና ተራ ናይ ወር ሰርጀንስ ክንርኢ ኢና። እታ ቀንዲ ዕላማ ተማሃሩላ ከዓ ህይወት ምድሓን፣ ህፁፅ ነገር ስጉምትታት ወሲድካ ህይወት ምድሓን፣ መሓውር ምድሓን፣ ከም መቁረፅቲ፣ ዓይኒ ምድሓን፣ ነይረን። ዑረት ምድሓን። እዘን ሰለስተ እዚአን እየን እተን መትከላት ናይ ሓደ ወር ሰርጀን። ህይወት ከድሕን ኣለዎ፣ እግሪ ከይቁረፅ ክከላኸል ኣለዎ፣ ሳልሰይቲ ድማ ዑረት ከየስዕብ። ስሪ ፕሪንስፕልስ ኢና ንብለን። ስለዚ እዚኣተን ነይረን። ሕጂ እቲ ናብ ውግኣት ክንከይድ ሕጂ ውግኣት። እቲ ፃዕቂ ውግኣት ዝነበረን መዓልቲ ዕለት 8 ደሓን ነይሩ። 9፣ 10፣ 11፣ እቶም ናይ 11 ከዓ ኣብ 12 ስለ ዝመፁና ኣብ ማይ ኦልዮ ካብ ዓቕሚ ንላዕሊ ነይሩ። እንዳ 70 እውን ካብ ዓቕሞም ንላዕሊ ስለ ዝነበረ እዮም ድሕሪ ደርፎ። ድሕሪኡ ግን እቲ ናይ ጭርጭር ዓበደ ከሎ ግን ብዙሕ ፃዕቂ ኣይነበረን። ሕራይ እቲ ጭርጭር ዓበደ ቀሊል ኣይነበረን። እቲ ኣብ ሕንጥብሎን፣ ኖ፣ ኖ፣ ኣብ ዕዳጋን፣ ኖ፣ ውሽጢ ባፅዕን? ኣብ ውሽጢ ባፅዕን ነበረ። ብክልቲኡ ብዝሒ መውጋእቲ ሃልዩ ዘጨንቕ ኣይነበረን። ግን እቲ ውግእ ቀሊል ኣይነበረን። ኣብ ፅርግያታት፣ ኣብ ገዛውቲ፣ ስትሪት ፋይት ዝብልዎ ብገለገለ ናይ ተቃወምቲ እንታይ ከምኡ እዩ ነይሩ። ሕጂ ንዓና ብዝሒ ኣይነበሮን። ግን ነቶም ኣብኡ ዝዋግኡ ዝነበሩ ተጋደልቲ ግን ከቢድ እዩ ነይሩ፣ ቀሊል ኣይነበረን። ሕጂ እዚ መስል ነይሩ። ካልእ እቲ ምንፅፃር ዘድልዮ እንታይ እዩ? ኢቫኩዌሽን ታይም ኢልና ቅድሚ ሕጂ ፀዊዕና ነርና። እቲ ካብ ተወግእሉ ሕክምና ዝበፅሕሉ ጠቂስና ነርና። ኣብዚ ምስ ናይ 77 ይመሳሰል። ሳይ ገርና ነርና። ኣብ ክልቲኡ ስለ ዝነበርኩስ ካብ 6 ስጋብ 9 ሰዓት ማእኸላይ ገምጋም። ተደንጎዩ ናብ 12 ሰግር፣ ተቐልጠፉ ናብ 3 ሰግር። ግን እቲ ማእኸላይ ካብ 6 ስጋብ 9 ሰዓታት ኣብቲ መጥባሕቲ ኣሃዱታት ይበፅሑ ነይሮም። እቶም ናይ ደንጎሎ ካብኡ ሕፅር ዝበለ ነይሩ። እዚኦም ከምኡ ነይሩ። ኣብ ክልቲኤን፣ ኣብ 77 ኣብ 90። ከምኡ ንክኸውን እንታይ ሓጊዙ? ሕጂ እቲ ኩነታት እቲ ቦታ ሓደ እዩ። እቲ ምንቅስቃስ እውን ሓደ እዩ። እቲ ኣቀማምጣ መሬት? እወ፣ ካብ ዶጋሊ ንመንሽሙ ኢና ከይድና ብ77። ኣብዚ ካብ ድግድግታ ቅልጡፍ ምንቅስቃስ እዩ ነይሩ። ባፅዕ ክንኣቱ ሲ ሓሙሽተ መዓልቲ፣ ኣብቲ ዊን ሓሙሽተ መዓልቲ ኢና ካብ ዶጋሊ ኣቲና። ድሕሪኡ እቲ ናይ ሳሊና ገለመታት ምድጋም ነዊሑ እምበሪ፣ ባጽዕ ክንኣቱ፣ ዕዳጋ ክንኣቱ ዳርጋ ተመጣጣኒት መዓልታት እዩ ነይሩ። ክብደት መውጋእቲ እዩ ሕጂ ፍልልዩ። ክብደት መውጋእቲ ኣብ ሓጺር ግዜ ብዝሒ ውጉኣት ኣብዚ ነይሩ፣ ካብ 77። ዓቕምና ግን ኣብዝን ሽዑን ነንበይኑ እዩ። ነንበይኑ እዩ። እዚ እቲ ነቲ ኢቫኩዌሽን ታይም ዝበልካዮ ብምንጽጻር ኣብዚ በዓል ጎቦታት፣ ኣብ በዓል ደንደን፣ ኣብ ናቕፋ፣ ኣብ ገለ ኩሉ ዝካየድ ዝነበረ መብዛሕትኡ ግዜ ተጋደልቲ ተሰኪሞሞ እዮም ዝኸዱ ነይሮም ነቲ ክስታይ። ሕጂ ግን ናይ ትራንስፖርቴሽን ጸገም ደሓን ዶ ነይሩ ኮይኑ እዩ እቲ ኢቫኩዌሽን ታይም ክስታይ ክኸውን ዝኸኣለ? እወ። ሕጂ ጽብቕቲ ነጥቢ እንድያ እዛ ምምጻእካ፣ ቅድሚ ሕጂ እውን ኣልዒልናያ ነርና። ምስቲ ናይ ኣብ ሱዳን ትምህርቲ፣ እወ፣ ትምህርቲ ዝተዋሃብኩ። ኣብ ካርቱም ኮንፈረንስ ተሳተፍናዮ። ሕቶታት ዘጨንቐና እሱ እዩ ነይሩ። ክርድዎ ስለ ዘይከኣሉ እቲ ናይቲ ግዜ እቲ ድሕሪ ምዝላቕ ቅድሚ ምዝላቕን ፍልልያት ነይርዎ ኣብ እቲ ኢቫኩዌሽን ታይም ንብሎ። ቅድሚ ምዝላቕ ሓጺር ነይሩ፣ ከምዚ ሕጂ ክንጠቕሶ ዝጸናሕና። ድሕሪ ምዝላቕ ግን ካብ ጎቦታት፣ ካብ ስንጭሮታት ሓሊፍካ ብሰከም ኣብ መኪና ዘላቶ ከተብጽሖም ወይ ኣብቲ መጥባሕቲ ኣሃዱ ከተብጽሖም ቀሊል ኣይነበረን። ሰዓታት ይወስድ። እሱ ጥራይ ዘይኮነ፣ ጸላኢ ኩሉ ግዜ ማዕዶ ስለ ዝርእየካ፣ ደብዳብ። ደብዳብ ኣሎ፣ ካብኡ ክትጥንቀቕ ኣለካ። ኣብ መንጎ ኣየር መጻ፣ ሄሊኮፕተራት መጻ፣ እቲ ምንቅስቓስ ዋላ ብስትሬቸር ተሰኪምካ ይቋረጽ ነይሩ። እዚ ሕጂ የንውሖ ነይሩ። እዚ ኸኣ ኣብቲ ዶኩሜንት ናብቲ መጽሓፍተይ ጽቡቕ ሰፊሩ ኣሎ። ቅድሚ ድሕሪ ምዝላቕ ሓደ ስእሊ ኣሎ፣ ቅድሚ ምዝላቕ ኣሎ፣ ድሕሪ መጥቃዕቲ ከተማታት፣ ግንባራት ምፍራስ ድማ ስእልታት ኣሎ። ሕጂ ክልቲኡ ተመሳሳሊ እዩ። ናይ ቅድሚ ምዝላቕ ነበረን ናይ ሕጂ ንኸዶ ዘለናን ተመሳሳሊ እዩ። ዳሕራይ ክንመጾ ኢና። ናይ ደቡብ ከኣ ዝሓጸረ ካብዚ። እሱ ደሓር ክንመጾ ኢና። እወ፣ ናይ ግንባር ደቀምሓረ። ስለምንታይ ከምኡ ኮይኑ? እዚ እቲ ፍልያት ኣብዚ ጎላጉል ስለ ዝኾነ ብማካይን ብገለ ግዜ ክትረክብ ከለኻ ደበና ክኸውን ከሎ፣ ግመ ክኸውን ከሎ ቀልጢፍካ ናብ ሕክምና ክትጓዓዝ ትኽእል ኢኻ። እንታይ ሽሙ? ካልእ ካልእ እንታይ እዩ እቲ ካልእ እቲ ናይ ስኬጆታት፣ ክብደት መውጋእቲ ኢለ ዝጠቐስኩዎ፣ እቲ ናይ ዓይነት መውጋእቲ ኣካላት ተመሳሳሊ ነይሩ። መሓውሩ በዝሖ ነይሩ። እቲ ንባጽዕ ክንኣቱ ከለና ኣብ 77 ኣብዚ እውን ተመሳሳሊ እዩ። እቲ ክብደት መውጋእቲ ግን እፈላለ፣ ከቢድ ይኸውን። እዚ ናይ ሕጂ ናይ 90 ማለት እዩ። ካልእ ሓንቲ ትገርመኒ እንታይ ነይራ? ኣብ ዓረዛን ኣብ ግንባር ከረን ብፍላይ ኣብ ረመሳዕ ነበረት መጥቃዕቲ ነይረን ተወስዳ። ሽዑ ልክዕ ምስ ናይ ባጽዕ ክንኣቱ ከለና፣ እቲ ንደርግሲ ወይ ነቲ ኣብ ፈንቅል ንወስዶ ነበርናሲ ቁሩብ ስታይ ክኸውን ተባሂሉ። ጸቕጢ ከፋኹስ። ጸቕጢ ከፋኹስ ወይ ድማኒ ስታይ ከይገብር ከኣ ናብ ግንባር ግንዳዕ ከየምጽእ። ሕጂ እቲ መውጋእቲ ሲ ብፈንጂ መብዛሕትኡ ነይሩ። ፈንጂ ኩሉ ግዜ ኣብዚ ከተማታት ትሕዘሉ ነበርና፣ ዋላ ድሕሪ ምዝላቕ ካብ ተበዝሐት 1% ካብ ኩሉ መውጋእቲ እያ ነይራ። 1% ናይ ስከጆታት 65፣ 60 ክበጽሕ ከሎ፣ እሳ ግን ኩሉ ግዜ ሓንቲ 0.8። ኣብዚ ግን ሸሞንተ ነይሩ ናይ ከረን። ሕጂ እንታይ ኣርእኒ ሽዕኡ፣ እቲ ኩሉ ግዜ ስታይ ንገብሮ እንዲና እዚታት 8% በጺሑ። ካብ ሓደ 8%። ሸሞንተ። ሕጂ እንታይ ደርእየካ? ብከቢድ ብረትን ብፈንጂን ክከላኸል ኣብ ከረን እዩ ፈቲኑ። ሓልሓል መይቱ እዩ። ከረን ተዳኺሙ እዩ ሽዕኡ። እናተዳኸመ እዩ ዝኸይድ ነይሩ። ስለዚ እዚ እውን ነይራ። ዓረዛ ኸዓ ምስኣ ነይራ። ዓረዛ ኸዓ ከምቲ ቅድሚ ከተማታት መሓዝና ነበረ ገጠራት ከነውፅእ ልክዕ ከምኡ ነይራ። ሃንደበት ናይ በዓል ዓረዛ ገለ ስለ ዝነበረ ተመሳሰል። እዚአን ካብቲ ዝገረማኒ ናብቲ ኣናሊሲስ ክንኣቱ ከለና። ብዝርዝር ነቲ ዘጋጠመ መውጋእቲ ዓይነቱ፣ ካብ ቦታ ናብ ቦታ ዝነበረ ፍልልያቱ ብጽቡቕ በሪሁ ኣሎ። እቲ ጭርጭር ዓበደ ኣብ ዝበልካሉ እዋን እንደ እንደገና ክመልስ ደልየ። ማጉላ፣ ሓደ ካብቶም ታንከኛታት ማጉላ፣ ቅድሚ ናብ መጥቃዕቲ ምብጋሱ፣ ንመጥቃዕቲ ምብጋሱ፣ ንሓላፊኡ ሲ፣ ንወደይ ስየም ቅድም ክሪኦ ኣለኒ ኢሉ እዩ ተበጊሱ። ርእይዎ ዶ ንወዱ? ወዚኣ ዳሕራይ ሰሚዐያ። ኦኬ። እታ ታሪክ ብኣምሁ ኢና ኣልዒልናያ ነርና። ቁሩብ ስለ ተነኻፈኒ ብዙሕ ስታይ ግበርኮም። ምክንያቱ ኣብቲ ናይ ቅድም ባፅዓ ክንኣቲ ከለና ንመጀመርያ ግዜ ካብቶም ቀዳሞት ዝኣተና ኢና። እቲ ኩነታት ክንፈልጥ ኢልና ውሽጢ ኣቲና። ሕጂ እተን ታንክታት ምስ ረኣኽወን ናይ ማጉላ ተወዲ ምስ ገለጸልና፣ ዋላ እታ ሓንቲ ታንክ እውን እታ ኮማንደር ቁፅሪ 1 ትብል፣ እሳ እውን ብምሉኦም ኣብኡ ተሪፎም ምሰሉ፣ ዋላ ሓደ ዝወፀ ኣይነበሮምን ምሰሉ፣ ተንኪፍኒ ብዙሕ ስታይ ኣይገበርኩን ዝሓለፈ እዋን። ምክንያቱ ኣብኡ ተመሊሰ ትንክፍ ትንክፍ ኣቢለ ሓሊፈ። ማጉላ ከምኡ ኢሉ፣ ወደይ ከይረኣኽዎ ኣይከይድን ኢልዎ። ወደይ ከይረኣኽዎ ኣይከይድን። መን ኣቋፂርካ? መን ኣቋፂርካ? ምስ ሞት፣ ምስ መስዋእቲ ኢኻ ከምኡ ትብል ዘለኻ? ብሓንሳብ ከም ዘለና ክምለስ ደልየ እስኪ፣ እቲ ምስ ረኸቦ ነቲ መራሕ ሓይሊ፣ ወላ በቲ ክህልወካ ዝኽእል ስምዒት እንታይ እዩ ኢልዎ እሞ፣ ንደግም ኢና ዘለና ግን። እወ፣ ከይረኣኽዎ ኣይከይድን ኢልዎ። ከይረኣኽዎ ኣይከይድን። ዋላ ከረድኦ ተፈተነ ስታይል በልኪ ድርአዮ ኢልዎ። ርእይዎ፣ ወሪዶም ንጎላጉል፣ ዳሕራይ ኣብዚኣ ኸዓ ተሰዊኡ። ሕጂ ኣነ፣ እታ መስዋእቱ እንታይ እያ? ኣብታ ኮማንደር ድዩ ነይሩ እሱ? ኣብታ ኮማንደር? ኖ፣ ኖ፣ ኣብታ ጆጋር እዩ ይመስለኒ። ምክንያቱ እቲ ወዲ ክብለና ከሎ ኣነ ኮማንደር እየ ተረዲአ እያ። እሱ ዝገልጽ ነበረ ግን ኖ፣ ኖ፣ ኣብ ጆጋር እዩ ነይሩ ኢሉኒ። ሕጂ ኣብኡ ነበራሲ ሓንቲ ታይገር ጆጋር፣ ኮማንደር ቁፅሪ 1 እየን ነይረን፣ እዚአን እየን ነይረን። ሕጂ እቲ ዝገልጸልና ነበረ ኣብዛ ኮማንደር ነይሩ ኢለ። ምክንያቱ እሳ ናታሲ ክትማረክ ከላ ኣነ ኣብቲ ከባቢ ነርና። ካብ ደቀ ምሓረ ንመይድሽሙ ክንምለስ ከለና፣ ንፍልፍል ክንምለስ ከለና ሲ እቶም ገባር ኣብዛ ወለኸልከልቲ ስለ ዝወዓልና እቲ ምውጣጥ ነበረ ከማን ስለ ዝገለጹልና እሳ እያ ኣብ ሓንጎለይ ነይራ። ግን ዳሕራይ እቲ ወዲ ዝገልጸልና ነበረ ኣብዚኣ እዩ ነይሩ ኢልና። ዳሕራይ ኩለን ገሊጽልና። ሕጂ እንታይ እዩ ምስ ተሃርመት እቲ መራሕ ሓይሊ የማነ እሱ ወርዱ ካብኣ ይዘሉ። ዘሉ፣ ዘሉ፣ ዘሎም ወፂኦም ኣብቲ ፅርግያ ምስ ፀላኢ ተታኺሶም ተሰኺሞም ኣብኣ ስውኡ። እቶም ካልኦት ከዓ ተሰዊኦም እዮም። ግን ኣብታ ታንክ ከለዉ እሱ ግን ዘሊሉ፣ እሳቶም ክልቲኦም ዘሊሎም እንዲዮም ኣብኡ ተተኺሶም ምስታይ ገይሮም ማለት እዩ። እታ ናይ ኮማንደር ግን ኩሎም ኣብኣ ተሰዊኦም። ሽዑ እሱ ተንኪፍና ሽዑ ኩሎም ኣብዚኣ ከለዉ ሓሪሮም ኢሉ እቲ ወዲ ከዓ ኩላ ቀሪቡ ብስምዒት ስለ ዝገለጾ ብኣሞ ከተልዕላ ከለኻ ድበሲ ቁሩብ እወ፣ ተተንኪፍካ ነርካ፣ ርዳእኒ። ካልእ ንማጉላ ኣብ ዝተፈላለየ ግንባራት እየ ዝፈልጦ። መጓዓዝያ ከሎ ዓባይ መኪና እዩ ዝሕዝ ነይሩ። ዱልዱል፣ መብዛሕትኡ እቲ ክሪኦ ከለኹ ጀብጀብ እዩ፣ ብልክዕ ተዘኪረዮ። ሰውነቱ ፍሽኽ በሃላይ፣ ተፃዋታይ ገለ። ሕጂ ኣፀቢቕና ተፋለጥናሉ ኣብ ግንባር ሓልሓል፣ ኣነ ኣብ ጃኒ ከለኹ ሽዑ ኢና ተፋሊጥና። ማለት ኣፀቢቐ ዝዝክሮ። ድሕሪኡ እውን ሓደ ሓደ ግዜ ኣብ ዝተፈላለየ ኩነታት ንራኸብ ነርና። እወ፣ ኣቐድም ኣቢለ እንደ ቴሌፎን ክድውል ጸኒሐ። ሕጂ ናብ ካሕሳይ ገብረ ህይወት፣ ሓላፊ ጉጅለ ባህሊ ስብሪት፣ ከምኡ እውን ናብ ዘነብ በሽር፣ ናብ ክልቲኦም ክድውል ጸኒሐ። ከም ዝረኣኻኒ ክልቲኦም ኣይተቐበሉንን። ገለ ጌጋ እንተለዎ ድሓር ኣብ ክስታይ ክእርሞ። ከም ዝመስለኒ ድሕሪ ነጻነት፣ ካሕሳይ ገብረ ህይወት ብዛዕባ ሴም ገጢሙ ንዘነብ በሽር ሂብዋ። ዘነብ በሽር ከዓ ሴም ወደይ እያ። ኣነ እንታይ ደልየ ነይረ ክድውለሎም ከለኹ፣ ገለ ካብተን ቨርስስ ኣብቲ ቅድሚት ዘለዋ ገለ ግጥምታት እንታይ ኮን ይብላ ነይረን ንክገልጽ እየ። ኣብ መንጎ እንድሕሪ ዕላልና ከይወዳእና መፅየን እተን ግጥሚ ከዘኻኽሮም እየ እንተመሊሾምለይ። ሕጂ እቲ ናይ ደመ ነፍሲ ነገር ወይ ኢንስቲንክት ዝብልዎ ወይ ከዓ ባህረት ዝብልዎ እስቲ፣ ሸዓ ናይ መጨረሻ ክሪኦ ምዃኑ እምበር ክሪኦ ከም ዘይኮነ ብድሕሪኡ ዝገምገመ ዶ መስለካ? እቲ ኣነ እንታይ ተረዲኤዮ፣ እዚ ግጥም እዚ ቀሊል ኣይከውንን እዩ። ቀሊል ኣይከውንን እዩ። ምክንያቱ ሓንሳብ እንድሕሪ ጀሚርና ኣብ ጎላጉል ከምቲ ናይ 77 ስጋብ መወዳእታ ከባቢ ኣስመራ ዝበጻሕና፣ ከምኡ ዶ ኾን ስምዒት ነይርዎ ዝብል ኣረኣእያታት እየ ሒዘ። ብቕንዕና፣ I know። ሽዑ ተሰማዓኒ እታ ፊልም እዩ። ከመይ ገይሩ ከምኡ ብል? እወ። ከምኡ ዝብልሲ ብዙሕ ኣይትሰምዕን ኢኻ። Sure። ከይረኣኹ ኣይከይድን ኢሉ ዝነቅጽ፣ ጓል ኣንስተይቲ ትኹን፣ ኣደ ትኹን፣ ኣቦ ኮንሲ ከምኡ ኣይብሉን እዮም። እወ። ኢንፋክት ኣብኡ ከለዉ ብድድ ኢሎም ምስ ከዱ፣ ድሕሪኡ መስዋእቲ ኣጋጥም፣ ካልእ ኣጋጥም። ሕጂ ገለሲ ዝተንከፎ ነገር ወይ ዝተንተኖ ነገር ነይርዎ ክኸውን ይኽእል እዩ። ጎላጉል እንድሕር ወሪድና፣ እወ። ብኡ ገርና ክንቅጽል ኢና ስጋብ መወዳእታ። ምኽንያቱ እወ። 77 ከምኡ ኢና ቀጺልና። Sure። ሰምሃር ምስ ወረድናሲ ኣብ ምሉእ ከበባ ኣስመራ ኣቲና፣ ኣስመራ ሓዘና። ሕጂ እቲ ክብደት መውጋእቲ መስዋእቲ ከስዕብ ይኽእል ዝብል ኣተሓሳስባ፣ ስለዚ ወደይ ርእየ ክኸይድ ኣለኒ ዝብል ሓሳብ መጺእዎ ክኸውን። ይዓልል፣ ይዓልል፣ ይዓልል። እቲ ናይ ጭርጭር ዓበለ ኢልካ ዘዕለልካኒ ብምሉኡ እቲ ዛንታ ኣብ ጥዋል፣ እታ ውሽጢ ባጽዕ፣ ብጃላቡ፣ ዳይቨር ፈቲንካ፣ ገለ ኩሉ ተኻይድዎ፣ ናይ ከተማ ዳርጋ ኣብ ፓላሶ ኮይንካ ውግእ፣ ኣብ ፊርሻን ኮይንካ ውግእ፣ ኣብ ኣንጎሎ ኮይንካ ውግእ፣ ኣብ ጽርግያ ኮይንካ ውግእ ዝነበረሉ ጭርጭር ዓበለ ዝብል ናይ ብሓቂ ጽቡቕ ተርም እንዲኻ ሂብካዮ። ኣብዚ ናይ ጭርጭር ዓበለ ዶክተር እቲ ጥላሁን ዝተዛረቦ ሰሚዕናዮ ኢና። እቶም ካልኦት ጀነራላት ከ እቲ ዕጨኦም እንታይ ኮነ? ናብኣቶም ክንከይድ፣ እቲ ዕጫ ናይቶም ካልኦት ጀነራልስ ከ እንታይ ኮነ? ምስኡ ብዛዕባ ባጽዕ፣ ብዛዕባ ኩሉ እቲ ውግኣት ዝጸሓፍ ጽሑፋት ኣለዉ። ንስኻ ብቐጻሊ ስለ ተንብቦም፣ ትከታተሎም ስለ ዝኾንካ፣ ምስኡ ዝኸይድ ካልእ ጽውጽዋያት ሓዊስካሲ ናብኡ ዘይንኣቱ። ሕራይ፣ ጽቡቕ ኣለኻ፣ ጽቡቕ ኣለኻ። ቅድሚኣ ሓንቲ ነገር ክጠቅስ እንድሕሪ ወልካ፣ ኣኪድ፣ ንኺድ። ናይ ማጉላ ኣብ 90 ደቡብ ምስ ኣተና፣ ካብ ጀርበ ትምለስ ነይረ። ካብ ዓዲ ቀይሕ፣ እቲ በዓል ኣኽሱም፣ ሽረ፣ ገለ ገለ ጀርበ ትበጽሐ። ኣባላትናስ ካብኡ ንደቡብ ከነምጽእ። ሕጂ ክንምለስ ከለና ኣብ ዓዲግራት፣ ወያነ ንዓዲ ቀይሕ ኢና ክንኣቱ። ዝኾነ ገባር ኣይትጽዕኑን ኢኹም። ተጋደልትኹም ጥራይ ጽዒንኩም ትኸዱ ብልና ኣብ ዓዲግራት። ሕራይ ኢልና ተጋደልትና ተጻዒንና ክንብገስ ከለና ሕጂ ኣቱም ደቀይ ተማልኡኒ፣ ተማልኡኒ በጃኹም ኢሎም ልሙን ሓደ ግርማ ዘለዎም ምዕሩግ ሰብ ኣቦ እዮም። ሕጂ ጸኒሖም ኣብታ መወዳእታ ስታይ ምስ ገበርናዮም፣ ኣነ ኣቦ ማጉላ እየ፣ በጃኹም ተማልኡኒ፣ ኣቦ ማጉላ። ሽዑ ኩላህና ሰንቢድና። ከም ተሰውኡ እኮ ኣይፈለጡን ኢሎምና። ሕጂ መን እዩ? ምናልባት ተኸስተ ማንጁስ ይኸውን፣ ሽዑ ምሳና ነይሩ ሽዑ። ኣብቲ ኣብ ሳይ ኮይኑስ፣ ውይ፣ ከም ተሰውኡ ኣይሰምዑን እዞም ኣቦ ኢሎም። እዚኣ ሕጂ ምስዚአን ተንኪፋትኒ ኣብታ እወ፣ እወ፣ ኣብታ ቀዳመይቲ፣ መስዋእቲ ናቱ፣ እወ፣ ምስታ ናይ ቀዳመይቲ። ብዝኾነ ኣብዚኣ ናይ ሕጂ ሕቶኻ ክንምለስ፣ ቀዳማይ ነገር ብሪጌደር ጀነራል ጥላሁን ክፍሌ፣ ብሪጌደር ጀነራል ዓሊ ሓጅ ኣብ ናቫል ቤዝ ካልኦት ኮሎኔላትን ተማሪኾም እዮም። ተማሪኾም እዮም። ሕጂ እቶም ካልኦት ከዓ ንሕና እንታይ ሽሙ ኣለና፣ ንሕና ዶኩሜንት ኣሎ፣ ከመይ ገይሮም ከም ተሰውኡ፣ ብዝሞቱ ገለመታሲ ኣብኡ ጸኒሕና እዩ እቲ ኩነታት። እወ። ብጭቡጥ። እወ፣ ብጭቡጥ ግን፣ ሪፖርት። እወ፣ ብጭቡጥ ግን፣ መን ኣሎ ሓደ ካብቶም ጸሓፍቲ ናታቶም ዕጫ ወይ ብኸመይ ህይወቶም ተሓሊፎም፣ ብኸመይ ተማሪኾም እገልጽ እዩ። ሕጂ ናይ እዚ ሓደ ካብቶም ጸሓፍቲ መን እዩ? ታደሰ ቶሌ ሳልቫና። ታደሰ ቶሌ ሳልቫና። እወ፣ እወ። እሱ እዩ ሕጂ። እሱ ጽንጽዋይ ተደይ ኮይኑ መጽሓፍ ኣይኮነን። መን ሽሙ ሕጂ፣ ኦሮማይ ዝጸሓፈ ባህሉ ግርማ። ግርማ ጽቡቅ ገይሩ ጽሒፍዎ እታ መጽሓፍ። ጽቡቅ መልእኽትታት ከ ኣለዎ። ኖቨል እዩ ግን፣ ብኖቨል እዩ። ሕጂ ኣብ ሓቅታት፣ ኣብ ገለ ሓቅታት ተመርኪሱ እዩ ኖቨል ጽሒፉ። ኦኬ። እወ። ትቕበሎ ነገር ኣሎ፣ ዘይትቕበሎ ነገር ኣሎ። እወ፣ እወ። ንዘይፈልጦ ከም ዘለዎ ክኣምኖ ይኽእል እዩ። እወ። ንዝፈልጦ ግን ገሊኡ ይቕበሎ፣ ገሊኡ ይቅበሎ። ከምቲ ቅድሚ ሕጂ ተዛረብናሉ ማለት እዩ። እወ። እዚ ግን ውጹእ ሓሶት እዩ። ውጹእ ሓሶት። ኩሉ ገለገለ ኣሎ ኣብቲ ሓሙሽተ መዓልቲ ነበረ፣ ሽዱሽተ መዓልቲ ነበረ ኩነታት፣ ዋላ ኣብዚ ጭርጭር ዓበደ ዝጠቕሶ፣ ዋላ ኣብቲ ገለገለ ስታይ ኣለዎ። ንኣብነት እታ ቀዳመይቲ መዓልቲ፣ ብሪጌደር ጀነራል ተሾመ ሰንቢዱ ምስ ስቶ ክራኸብ ከሎ፣ ምስ እቲ ናይ ግንባር ኣዘዝቲ ብርጌዳት ሰንቢዱ ከኣ ንጋሕቴላይ ምብጋሱን ኣብኡ ዘጋጠሞ ናይ መካናይዝድ ኣሃዱታት ከም በዓል ዘርኣይ ደረስ ኣብኡ ሕጂ ክገልጽ ከሎ ንሕና ንፈልጦ ኩነታት እዩ። ዋላ እቲ ደሪብካ ደብድቦም ገለመታት ግን ተን ኣየር ኣነ ሽዑ ቢሰስ ነይረ እቲ ንግሆት እዩ። እወ። ስጋብ ረፋድ፣ ስጋብ ፍርቂ መዓልቲ ሲ ኣብ ነዊሕ ታባ ውጉኣት ስለ ዘይነበርና ኣብኡ ደይብና ኢና ንርኢ ነርና። ግመ ይኽውለና፣ ጣቓ ገለመታት ዝባ ደበና ግመ እመጽእ እኽውለካ እምበር እቲ ኣየር ክዝንብያ ከለዋ፣ ክድብድባ ከለዋ ገለመታት ርኢና ኢና። ኣብዚታት ሕጂ እቲ መጀመርያ ሓቅታት ክህልዎ ክእል እዩ ትብል። ድሕሪ ግን ኩሉ ሓሶት እዩ። ምኽንያቱ ካብተን ሓሶታት? እወ። ሕጂ ደሓን ኣብቲ ስታይ ንመለስ። እቲ ሓሶታት ዳሕራይ ክንመጾ ኢና እንድሕር ደሊኻ። እወ። ኩሉ እቲ ብዛዕባና ዝብሎ ካልእ ገለመታት ስታ ክንገብር ንኽእል ኢና። ግን ነዞም ሰባት እዚኦም ከመይ እዮም ህይወቶም ኣሕሊፎም ዝገልጾ ንሕና ንፈልጦ እሱ ዘቕርቦን ነንበይኑ እዩ። ድራማታይዝ ዝገብሮ፣ ተዋስኦ እዩ ዝገብሮ። ሓቅነት ዘይብሉ እዩ። ሕጂ ናይ ተሾመ ንበል፣ ብሪጌደር ጀነራል ተሾመ ነብሱ ከሕልፍ ከሎ ኣብቲ ጭርጭር ዓበደ ከመይ ገይሩ ከም ተዋግአ፣ ካላሽን ሒዙ ካልእ ካልእ ደሓን ከምቶም ወታደራት ኮይኑ ተዋጊኡ ክኸውን ይኽእል እዩ እሱ። ሕራይ። ኣብቲ ህይወቱ ክሕልፍ ከሎ ግን እወ። እናፈከረ ብዛዕባ ኢትዮጵያ ካልእ ካልእ ሕራይ። ኣብቲ ገምገም ኮይኑ ግን ከይዱ ብቲ ገምገም ሕቑኡ ንባሕሪ ገይሩ፣ እታ ካላሽን ደርብዩ ባሕሪ ሽጉጡ ገይሩ ህይወቱ ኣሕሊፉ። ኣብቲ ቀላይ ከኣ ጥሒሉ፣ እቲ ባሕሪ ጥሒሉ ይብል። ትድውል ኣላ። ፈራጅጆ፣ ፈራጅጆ፣ ሓወይ ከመይ ኣለኻ? ሃሎ፣ ሃሎ፣ ካሕሳይ፣ ብዙሕ ግዜ ቴሌፎን ደዋዊለልካ፣ ንእሽተይ ኢንፎርሜሽን ርኢኻዮ እንዶ? እወ፣ ርእየ፣ ሕጂ ክድውለልካ እንዳበልኩ እየ። እወ። ሕራይ፣ ሕራይ። እንታይ መርዓ ስለ ዘላ ናይ ስድራ ቤት እወ። የድውለልካ ከማን በደንብ የደኒ። ሕራይ፣ ሕራይ፣ ሕራይ። ኣብ ቀኞ ነመርዕዋ ኣለና ፌሩዝ ጓልና። ኦ፣ ክመጽእ ደሓን፣ ከሕጽረልካ ሕጂ ኣብ ኢንተርቪው እንድየ ዘለኹ። ኣበይ? ኢንተርቪው ገብር ኣለኹ ምስ ዶክተር ተኸስተ። እወ። ሕጂ ናይ ማጉላ ዘኪርና። እወ። ናይ ማጉላ፣ ጌጋ ክልኣለይ እምበር፣ ደርፊ ደሪስካሉ ዶ ነርካ? እወ፣ እወ፣ ግጥምን ዜማ እንታ ናይ መጀመርያ ናይ በዓል ናጽነት እወ። ብዛዕባ ስውኣት ብትግረ ትዛረብ እወ። ከድጃ ደረፈታ ንሳ። እንታይ እያ ትብል ሕጂ? ሴም። እንታይ እያ ትብል ኣርእስቲ? ሴም ሽሙ ወዲ ማጉላ። እወ። ሴም ሽሙ፣ እታ ደርፊ ኸኣ ሴም እያ ትብል። እታ ደርፊ ኸኣ ብዛዕባ ታሪኽ ናይ ኣቦኡ እያ ትነግሮ። እወ፣ ብዛዕባ ታሪኽ ናይ ኣቦኡ እንታይ ትብሎ? ኣብቲ ግጥምታት? እቲ ታንኪ መሪሕ ኣቦኻ ሲ እወ። ካብ ዱር ከመይ ኢሉ ናብቲ ከተማ ከም ዝኣተወ እወ። ከመይ ኢሉ ከም ዝተሰወአ፣ ንስኻ ኸኣ ሕድሩ ትስከም ከም ዘለካ፣ እወ። ተማሂርካ ዝብጻሕ በጺሕካ እወ። ናቱ ሕድሪ ክትገብር ኣለካ ገለ እያ ትብል። ዋው። ብትግርኛ መቸም ከም ገለ እንጂ። መን፣ እወ፣ መን ደሪፍዋ? ከዲጃ ኣደም። ከዲጃ ኣደም። ዘነበሽር መሲሉ ንሪኢኻ። ከዲጃ፣ ኖ፣ ኖ፣ ኖ። ከዲጃ ኣደም እያ ደሪፋታ። ብዙሕ ኣለዋ ነዚ ናይ ስዋ ደሓን። ግን ናይ ከዲጃ። ሕራይ፣ እታ ቀዳመይቲ ቨርስ እንታይ ትብል ኮን ትኸውን? ወላ ብትግረ ንገረኒ። እዋይ። ወላ ከም፣ ቀዳመይቲ እወ፣ ወላ ከም፣ ተፋለለት ወላ ገሮቤ እንታይ በልክዋካ? ሕራይ፣ ሕራይ። ተፋለለት ገሮቤ ሓሊብ ኣቤት ወናብራ። ተፋለለት ጎሮቤ ሓሊብ ኣቤት ወናብራ። ሓሊብ ኣቤት ኣቤት፣ ኣቤት ወናብራ። ወናብራ። ሓፋነታ ገሮቤ። ተፋነንታ? ሓፋነታ፣ ሓፋነታ ገሮቤ። ሓፋነታ፣ ሓፋነታ ገሮቤ። ታ ገሮቤ። ኦኬ። ስጋ ጥራይ ዋሸላ። ስጋ? ስጋል? ስጋ፣ ስጋ፣ እዛ ስጋ፣ ስጋ። እወ፣ እወ፣ ስጋል? ስጋ ድሕሪኡ ጥራይ ወሰኸላ። ስጋ? ስጋ ጥራይ ዋሸላ። ወይ ግድገመለይ። እወ፣ ኖ፣ ንፈልጣ እንድየ። እንዳ ጽቡቕ እንደ ዝዛረብ ስጋል ዲኻ ኢልካኒ ስገድ? የሆነ ስጋ፣ ትፈልጦ ስጋ፣ ባህላዊ ስጋ እንደ ትብል? እወ። እሳ ስጋ በላ ሞ ድሕሪኡ ጥራይ ወሰኸላ፣ እዛ ጥራይ። እወ፣ ሕራይ፣ ስጋ ጥራይ። ዋሸላ። ዋፍሸላ። ሓሊባ ቤቶ ናብራ ሓፋነታ ኣምዒኬ ስጋ ስራይ ዋሸላ። ስስር ወልየ እንታሱ ወዚ ወልየ ኣብሽርካ። ሕራይ፣ ሕራይ፣ ሕራይ። ቻው፣ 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 ወዲና። ቻው፣ ቻው፣ ቻው። Thank you, thank you። ከምዚ ክንከታተሎ ዝጸናሕና ደው ኢለሉ ጸኒሐ። እሞ መጀመርያ እኳ ዘይነብ በሽር ኢለያ ነይረ፣ ጌጋ እያ። ከዲጃ ኣደም እያ ደራፊታ፣ ሻምያ ኸዓ ብስም እቲ ቆልዓ እያ። ሕጂ ክሓቶ ከም ዝጸናሕኩ፣ ከም ዝሰማዕክዎ፣ ተፈላለት ጎረቤ፣ ሓሊብ ኣበት ወናብራ፣ ሓፈነት ጎረቤ፣ ስጋ ጥራይ ወኣል ሹላ። እንታይ እዩ ዝብል ኣብ መጀመርያ እዩ ኢሉኒ። ካብቲ ዱርሲ ንኸተማ ኣትዩ ኣቦኻ፣ ጅግንነትን መስተንክርን ሰሪሑ ሓሊፉ። ምእንታኻ፣ ምእንቲ ሃገርካ፣ ብታሪኽ ኣሰሩ ተኸተል ዘክሮ ኢኻ። ሕጂ ኣብዩ ምግቢ፣ ጸባ እውን ምስታይ ስኢነ፣ ምግቢ እውን ምብላዕ ኣብዩኒ እዩ እቲ መልእኽቲ። ኣዝዩ፣ ኣዝዩ ተንካፊ ብዝኾነ፣ እቲ ቋንቋ እውን ንገዛእ ርእሱ ጥዑም እዩ። ሓሊቡ ኣበት ወናብራ፣ ጸባ ኣብዩ፣ ምግቢ እውን ኣብዩ። እቲ ናፍቖት ድዩ፣ ብዛዕባ እቲ ናፍቖት ግን እታ ዓባይ መልእኽቲ ኣብ መዓልቲ ናጽነት፣ ኣብ መዓልቲ ስውኣት፣ ንመዘከርታ ብስውኣት፣ ካብ ዝተደርፋ ኣዝየን ፍትዋትን ህቡባትን ደርፍታት ከም ዝነበረት ከዘኻኽረካ ኢለ። እያ። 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 ስለዚ ናብ ኣርእስትና ክንኣቱ። ሕጂ ኣብታ ከተርእየኒ ዝጸናሕካ ድራማ እንድያ ተራእያትኒ። ዝበዝሕ ግዜ ከምኡ ዓይነት ድራማ ኣብ ፊልም እየ ዝሪኦ። ኣብ ፊልም ሪኦሞ ኣብ ገምገም ባሕሪ ደው ይብሉ። ብፍላይ ከኣ፣ ናይ ምፍናውን ህይወትካ ናይ ምሕላፍን ኣገባብ ተሎ ኣብ ገምገም ባሕሪ ይድውሉ፣ ንነዊሕ፣ ደረት ምርኢት ይጥምቱ፣ ወይ ክዳኖም የውፁ፣ ነብሶም ይቐትሉ፣ ባንዲራ ይድርብዩ፣ ጸብለል ይብሉ፣ ወዘተረፈ። ሕጂ እቲ ጽውጽዋይ እዩ እዚ። እቲ ጽውጽዋይ። ካልእ ንዕኡ ዝመስል ጽውጽዋያት ከ ነይሩ ድዩ? እወ፣ ሕጂ እቲ ካልኣይ፣ እቲ ምክትል ኣዛዚ፣ ናይቲ 606 ኮር፣ እወ። ምክትሉ ማለት እዩ ንተሾመ፣ ብሪጌደር ጀነራል ተሾመ፣ ኮሎኔል በላይ ዝበሃል ነይሩ። በላይ ኣስጨንቕ። ሕጂ፣ ናቱ ኸኣ፣ ዝያዳ ድራማታይዝ ዝገብሮ። እሱ ከይዱ ከምዚ ሸናዕ እናበለ ዝኸደ ዓይነት ገይሩ እዩ ስታይ ዝገብሮ። ከይዱ ናብ ሬድ ሲ ሆቴል እዩ ዝኸይድ። ሸናዕ እንዳበለ። እወ። ኣብኡ ከይዱ ባንዴራ ናይ ኢትዮጵያ ተኸዲኑ ኣብ ሰድያ ኮፍ ኢሉ፣ ሽጉጡ ኣውፂኡ ሰትይዎ። ኣብታ ሰድያ ኮፍ ኢሉ ዓሪፉ እዩ ዝብል። ዋላ ፈንጠርጠር ወዲቑ ገለመታት ኣይብልን። ኣባ። ኮፍ ኢልዎ። ኣባ ኮለስ ነቒጹ። ሕጂ ሓደ ተጋዳላይ ናይ ሻዕብያ መፂኡ፣ ከም ድፍእ ኣቢሉ ኣውዲቕዎ። ሓደ። ካልኣይ ነታ ባንዴራ ወሲዱ ሓዊ እንዲድዋ። ከምዚ ዓይነት ድራማ። ካልኦት፣ ተፈላለየ መዓርግ ዝነበሮም ሻለቃታት፣ ሻምበል፣ ኣምሳ ኣለቃ፣ ካልእ ካልእ ተራ ወታደራት ብብዝሒ ኣብኡ ርእሰ ቅትለት ከም ዝፈጸሙ ገይሩ እዩ እወ። እወ። ከምኡ ገይሩ እዩ ዝገልጾ። ኣነ ግን ሃዲመ፣ ምስቶም ዝሃደሙ ሃዲመ፣ ዳሕራይ ተማሪኸ እዩ ዝብል። እቲ መውጋእቲ እውን ናብዚ ተወጊአ ብልክዕ ከምዝን ከምዝን ኣይብልን እዩ። ሕጂ እዚ ድራማ እዚ፣ እሳ ክትገብሮ ኣይትኽእልን ኢኻ። ክርዳእካ ኣይክእልን። እወ። እወ። ዳሕራይ እቲ ጭካነ ናይ ሻዕብያ ኸኣ፣ እገልጽ። ሕጂ ነቲ ሳይሲ ክምብል ኣቢልዎ። ነቲ እቲ ባንዴራ ወሲዱ እንዲድዎ ገለመታት እዚ ሲ እወ፣ እወ፣ እወ። ደይተኣምኖ እዩ። እወ። ግን እቲ ዕጫ እስኻ ትፈልጦ ኢኻ፣ ከመይ እዮም ኮይኖም ድሓር እወ። ጀነራላት? ዳሕራይ ኣብ መወዳእታ፣ ከኣኒ እንታይ ይብል? ሻዕብያ ከኣኒ ነቲ ኩሉ እቲ ዕግርግር ምስ ወደ፣ እቲ ጭርጭር ዓብደ ምስ ወደ፣ እቲ ናይ ዕዳጋ ውግኣት ኩሉ ምስ ተወደሲ፣ ሻዕብያ ነቶም ናቱ፣ ኤርትራውያን ሲቪል ይኹኑ ተጋደልቲ ይኹኑ በጋባብ ቀቢርዎም። ግቡእ ቀብሪ ገይሩሎ። ነቶም ኢትዮጵያውያን ወታደራት ይኹኑ ሲቪል ይኹኑ ከዓኒ ኣኪቡ ሓዊ እንዲድዎም ይብል። ሓዊ ዝነደደ ኣነ ዝፈልጦ እቲ ምስ ኣተና ኣብኡ እቲ ከተማ መዓት ርስሓት እዩ ጸኒሕና። እዋ። መዓት ርስሓት። ቅድሚ ኩሉ ነቲ ምምሕዳር ዝኣተዎ ሕክምና ንህዝቢ ገለ ክንገብር፣ ምኽንያቱ እቲ ህዝቢ ሲ መዓት ጭንቀት ነይርዎ። ብዘይካ እቲ ደጓሊ ዝወፀ፣ ናብ ደጓሊ ዝወፀ እንዳ ሰብዓ ገለ ዝኣልይዎ ነበሩስ ኣብኡ ፋሕ ዝበለ፣ ብፍላይ ኣብ ዕዳጋን ካልእን እቲ ህዝቢ ይጭነቕ እዩ ነይሩ። ሕጂ ነቲ ህዝቢ ሲ ሕክምና ክግበረሉስ ገለ ክንገብር ኣለና ኢልና ኢና ኣቲና። እዚኣ ኸዓ ክትግበር ዝነበራ እዩ። ሕጂ ኣብኡ ምስ ኣተና መዓት ርስሓት እዩ ጸኒሕካ፣ ሰንብደካ። ብዘይካ እቲ ዝፈረርሰ ኣብ ውሽጢ እቲ ብደብዳብን ብኻልእን ብኣየር ይኹን ብናታቶም ደብዳብ ናህና እውን ንድብድብ ስለ ዝነበርና ኣብቲ ከባቢ ፍርስራሳት ነይሩ። በቲ ኮበርታ ደም ተጸይቐ ትርኢ፣ በቲ ክዳን ደም ደማሙ ተጸይቐ። ካልብ ዝሞቱ። ኩሉ ወረቓ ፋሕ ዝበለ። ሕጂ ህዝባዊ ምምሕዳር ናህና ማለት እዩ፣ ጀማሂር ካብቶም ቅድሚ ኩሉ ዝኣተዉ ነቲ ህዝቢ ከኣልዩ እዮም ነይሮም። ሕክምና ከዓ ንሕና ስታ ክንገብር ኢና ኣቲና። ሽዑ ነቲ ሕማም ከይኣቱ ነቲ ህዝቢ ኣክቦ ተባሂሉ እቲ ህዝቢ። እዋ። ጨርቂ ደሎ፣ ወረቐት ደሎ፣ ደም ዝፈሰሰ ፈቐዱ፣ እዚ ሕማም ከምጽእ እዩ፣ እዋ። ይተኣከብ ተባሂሉ። እቲ ህዝቢ ተሳቲፉ፣ ተጋደልቲ እውን ተሳቲፎም፣ ተኣኪቡ፣ ሓዊ ነዲዱ። እዋ። ነዚ ሰራዊት ህዝብን ኢትዮጵያውያን ኣንዲዱ ክበሃል ይገርመካ እዩ፣ ድንፅወካ እዩ። ህዝባዊ ግንባር ጨካን እዩ ዓይነት እዩ። እዋ። ህዝባዊ ግንባር ግን ንምሩኻቱ ከመይ ከም ዝሕዝ፣ ንስዋት፣ ንምዉታት ደሓን ግደፎ። ኣቃብራ ሕራይ ብሰለስተ ብኣርባዕተ ከምቲ ንሕና ክበዝሑና ንቐብሮ። ከለዉ ከምኡ ንቐብሮ፣ ከምኡ ቀቢርዎም ክኸውን ይኽእል እዩ። ግን ሓዊ እንዲድዎም እዚ እሳይ ክኸውን ይኽእል እዩ። ድራማታይዝ ክትገብሮ ገለመታ ኣብ እዋ። ጽንጽዋይ ከተእትዎ፣ እዋ። ኣብ ኖቨል ከተእትዎ። ግን ሓቂ ኢሉ ክጽሕፎ ንህዝቢ ኢትዮጵያ ከምኡ ኢሉ መልእኽቲ ከመሓላልፍ ገበን እዩ ከማን። እዋ። ገበን እዩ። ምኽንያቱ ህዝባዊ ግንባር ከመይ ገይሩ ውጉኣቱ ኣለ፣ ከመይ ገይሩ ምሩኻቱ ኣለ፣ ኩላህና ንፈልጦ ኢና። ውጉኣት ከመይ ገይርና ኣብ ከረን ከም ዝኣልና ቅድሚ ሕጂ ጠቒስና ኢና። እዋ፣ ልክዕ። ኣብቲ ሆስፒታል ዝጸንሑና ናህና ኣባላትን ኣብኡ ዝጸንሑ ኣባላት ናይቲ ሆስፒታልን ገርና ኣሊና እዮም። መጥባሕቲ ዘድልዮም መጥባሕቲ ገርና ኣለዉ። ልክዕ። ስጋብ ተም ደናግልን በዓል ፓድረ ዶስን ዝገርሞም። እወ። ስጋብ ክንድዚ ሲ ትዋግኡ ነይርኩም ኣብ መንገዲ ኣብ ጽርግያታትን ትቃተሉ ነይርኩም። ከመይ ገርኩም ሕጂ ተኣልይዎም ዝብል ሕቶ ለኢሎም። እወ። ካልእ ጠቒሰ ነይረ። እወ። ኣብ ዓመት 546 ከቢድ መጓእቲ ዝነበሮም ሓደ ጋንታን ንዓቶም ዝኣልዩ ነይሮም። ልክዕ። ንዓይ ከዓኒ ምስ ወዳእና ኬድካ እሳቶም ዝግበር ግበረሎም ተባሂለ ተላኢኸ። ብፖለቲካ ብጻታት ከይደ ምስኣቶም 10 መዓልቲ ክኸውን ገይርና። ኣጻፊፍና ገለመታት ከዓኒ ወዲእና። እቶም ቀሊል መውጋእቲ ዝነበሮም እቲ ሆስፒታል፣ ንኡስ ሆስፒታል ናይ ሓለኸ ሰውራ እሱ ኣልይዎ። እወ። እዚ እቲ ናህና ኣተኣላልያ። እዚ ኣብ ከረን እዩ። ኣብ ከረን እዩ። ኣብ ካልእ ከተማታት እውን ከምኡ እዩ ነይሩ። እወ። ሕጂ ምክፋ እዩ። ናይ ብሓቂ እንድሕሪ ምሩኻትና ከመይ ከም ንኣሊ ተሓኪሞም እውን ኣብቲ ሓለዋ ሰውራ ከመይ ይእለዩ ሓከይም ነይሮምና። ንኡስ ሆስፒታል ነይርዎም፣ ላቦራቶሪ ዘለዎ፣ ሓከይም ዘለዎ። ሓከይም፣ እስኻ ትዝክሮም ኢኻ፣ እሳቶም በዓል ፋና ነይሮም። እወ፣ እወ። ኣብርሃም ነይሩ። ኣብርሃም። ኣብርሃም ነይሩ። ዶክተር ኣብርሃም። ተኽለ ነይሩ። እዚኣቶም ሰለስቲኦም ሲ ምኩራት ገደይም እዮም። ማዕረ ናይ ክፍለ ሰራዊት ሕክምና እዩ ነይሩ። ሕጂ ከመይ ጌርካ እዩ እዚ ከምዚ ዓይነት ወረ? ካልኦት እቶም ምሩኻት ዝዛረብዎ ኣለዉ፣ መስክሩ። ጀነራላት፣ ኮሎኔላት ኣለዉ፣ ስርዓት ኢትዮጵያ ሕጂ። እሳቶም ከመይ ተኣልዮም እዮም ሕጂ ናጻ ከይዶም ጀነራላትን ኮሎኔላትን ኮይኖም ኣብ ኢትዮጵያ ብህይወት ኣለዉ? ንእሽተይ ክምልኣልካ ካልእ እውን እቲ ማሞ መን ኢኻ ትብሎ? ማሞ ኣፈታ። ማሞ ኣፈታ። ንሱ እያ ክዘክረልካ ደልየ። መጽሓፍ ጽሒፉ። ከመይ ዝኣመሰለ ተሓዛ ናይ ህዝባዊ ግንባር። ሕጂ እዚ ሓሶት እዚ ሲ ንህዝቢ ኢትዮጵያ ከማን ጸርፊ እዩ። እዚ እዩ ኢሉ ከቕርበሎም ጸርፊ እዩ ነቲ ህዝቢ። ንዓና ኣይኮነን ጸርፊ። ክምላልካ እንደ ደልየ ነይረ፣ ናይ በዓል ፋና እቲ ሞያ፣ እቲ ግብሪ ትፈልጦ ኢኻ። እወ። ወላ ማሞ ኣፈታ እውን ብሰፊሑ ገሊጹሉ። እወ። መጀመርያ ማሞ ኣፈታ ክማርኽ ከሎ ኣብ ኣፍዓበት ተሃሪሙ፣ ተወጊኡ ክማርኽ እንከሎ፣ እወ። ደድሕሪኡ ብብዝሒ ነፈርቲ ነቶም ምሩኻት ከይተረፋ ክድብድባ ዝመጻ ነፈርቲ፣ ርእዮሞ እቲ ግፍዕታት ብኣንጻሩ እዩ ዝግለጽ ዘሎ። ክመጻ ዝብል፣ እቶም ተጋደልቲ ሲ እዩ ዝብል። እቶም ተጋደልቲ፣ ንሕና ከይንህረም በጥ በሉ ኢሎም፣ ናሳቶም ግን ደው ኢሎም ይብል። እወ። ደው ይበል ክሳብ ክንደይ ሰብኣውነት። ዓለም ሙሉእ ዘዛረበ ሰብኣውነት እዩ ናይ ህዝባዊ ግንባር። ፋናሲ ብጀካ ተወጊኦም ካልእ ማእለያ ዘይብሉ ውሽጣዊ ሕማማት ሓሚሞም መጺኦም፣ ከይፈንፈነት፣ ምስ መዓት ቁስሎምን ገለን፣ ምስቶም ኣባላታ ተጠርኒፋ ትሕክሞም ዝነበረት ብግብሪ ንሪኦ ነርና። ሽዑ ኣብቲ ዝገበርኩዎ ሓደ ግዜ ምስ ኤምባሲ ሚድያ ዝገበርኩዎ ገሊጸዮ ኣለኹ። ንሕና ዘይንረኽቦ ዝነበረ ሓለፋ ርኢኻ ኣለኻ። እወ። እውን ዝረኽቡ ከም ዝነበሩ ኢና ንፈልጥ። እወ። ሕጂ እታ ስእሊ እንድያ ትገርመኒ። ጸርፊ እዩ ሓቅኻ ንህዝቢ ኢትዮጵያ። ጸርፊ እዩ። ህዝቢ ኢትዮጵያ ኣይኮነን ጥራይ ጸርፊ። I know። እቲ ሓቅነት፣ ንሕና ንፈልጦ፣ እቶም ምሩኻት ነበሩ ሕጂ ናጻ ዘለዉ ውሽጢ ኢትዮጵያ ፈልጥዎ። ነቲ ዘይፈልጦ ግን ሓቂ ክመስሎ ይኽእል እዩ። እወ፣ ብኻልእ ከምቲ ዝበልካዮ ገጽ ብገጽ እውን ስለ ዝዝረብ ዘሎ፣ እወ። ባዕላቶም እውን ይምስክሩ ስለ ዘለዉ፣ እወ። ናብዚ ግዜ እውን እንተዘየጥፋእና ዝሓይሽ፣ ግን እቲ ኣዝዩ ግራፊክ ዝኾነ መንገዲ ጌርካ፣ ነቲ መስዋእቲ ናቶም፣ ነቲ ናቶም ነብሰ ቅትለት ዝገበርዎ፣ ነቲ ኣንዲዶሞም ክንድዚ ዝኣክል ሰራዊት ኣንዲዶሞ ናይ ህዝቢ ኢሎም ዝገልጽዎ ዘሎ፣ እታ ስእሊ ጥራይ ኣዝያ ሓደገኛ እያ። ተጋዳላይሲ ጠጠው ኢሉ ኣሎ ኣብታ ስእሊ። እወ። እታ መጽሓፍካ ርኢኻ ድዩ ነርካ? ስኬች እዩ። ስኬች እንድዩ። እወ። ወሱ እንድዩ፣ እቲ ግራፊክ ዝብሎ ዘለኹ እኮ ግራፊክ ገይሮም እዮም ዝገልጽዎ። እቲ ተጋዳላይ እቲ ጠጠው ኢሉሲ፣ እቶም ሰባት ከኣ ኣብኡ ብሓዊ ተቓጺሎም ይነዱ። ይርኢ ከምዚ። What a shame። ዘሕፍር፣ ናይ ብሓቂ ዘሕፍር፣ ዘሕፍር እዩ። ካልእ ጭካነ እንድሕር ኮይኑ፣ እወ። ናይ ሰራዊት ኢትዮጵያ ገድድ ጭካነ እንድሕር መጺኻ። እወ። ንዝክሮ እንድሕር ኮይንናሲ፣ ኣብ ቀዳማይ ገጽ ናይ ውቃው እዝ፣ ኣብታ ቀዳመይቲ ገጽ መዓት ተጋደልቲ ማሪኹ። ምኽንያቱ ሕማቅ ኩነታት እያ ነይራ። ነቶም ዘዝልቁ ነበሩ ኣብቲ ምዝላቕ ኣርከብኪቡ ርሽኖም ነይሩ፣ ኣይማርኾም ነይሩ፣ ሓደ። እወ። ካልኣይ ነቶም ናይ መወዳእታ ምሩኻት እውን ልዕሊ 100 ገለንሲ ሓሰን ባዕሉ፣ ጀነራል ሓሰን፣ ብሪጌደር ጀነራል ሓሰን እዩ ነይሩ ሽዑ፣ መጀር ኣይነበረን። ነዞም ኩሎም ረሽንዎም እዩ። ረሽንዎም ኢልዎም፣ ረሽንዎም እዩ። እዚ ኣብ ዶኩመንትና ዘሎ እዩ። ከመይ ገይሩ ረሽንዎም፣ ኣበይ ረሽንዎም፣ እዚ ኣሎ። እወ፣ ልክዕ። እወ። ካልእ ሓደ እዋን ኣፍዓበት ገለ ገለ ተጋደልቲ በቲ ህጁም ናይ ኣፍዓበትሲ ደማዊ እዩ ነይሩ። ኣነ ኣይርስዖን ዋላ እቲ ስእሊ ሽዑ። ምኽንያቱ ኣብኡ ስለ ዝነበርኩ ኣይርስዖን እቲ ደማዊ ውግእ። ስጋብ ኣባላት ፖለቲካ ቤት ጽሕፈትሲ ተሳተፍሉ ውግእ እዩ ነይሩ። እወ። እቲ ደማዊ ተወግኡ እውን ነይሮም ናብኣቶም። ሕጂ ኣብኡ ኢዶም ሓፍ ኣቢሎምሲ፣ ኢዶም ሓፍ ምስ ኣበሉ፣ ኢዶም ሓፍ ኣቢሎም ኢሎም ምስ ገደፎም፣ በቲ ተኩሶም ቀትልዎም ነይሮም፣ ነቶም ብጾትና። እወ። ሕጂ ካብኡ ሓደ ክልተ ከምኡ ሳይ ዝገበሩ ነይሮም። ኢዶም ሓፍ ኣቢሎም ከለዉ፣ ዝተቐትሉ። ቀትሉ ነይሮም። እወ። ኣብቲ ኣኼባ ምስ ተወደአ እቲ ውግእ፣ ባዕሉ ምክትል ዋና ጸሓፊ፣ ድሕሪ ሕጂ ኢዱ ሓፍ ዘበለ፣ ከምዚ ስጉምቲ ክውሰዶ እዩ ወይ መቕጻዕቲ ክቕጻዕ እዩ። ከምኡ መጠንቀቕታ ሂቡ። ሕሰቦ። ስጋብ ክንድዚ እቲ ናህና ኣብ ምሩኻት ወይ ኣብ ኢዶም ዝህቡ ጥንቃቐ ዘሎ። እወ። እወ። ስለዚ ኣይርስዖን እየ እሱ። እወ። ሕጂ፣ ብዙሕ ግዜ ዝተደጋገመ፣ ነዊሕ ግዜ ዝተዘራረብናሉ ኣርእስቲ እዩ። ሕጂ ንዑ ግድፍ ኣቢልና ባጽዕ ከመይ ጸኒሓትካ ሽዑ? እወ። ባጽዕ ካ ትፈልጣ ኾን፣ እስኪ ብምንጽጻር ክትዛረብ እንደ ደልየ ዕልል። ባጽዕ ኣብ 60ታት ኣብ 70ታት ትፈልጣ ሰብ ኢኻ። ኣነ እውን ኣብ 60ታት 70ታት ዝነበርኩዋ ከተማ እያ። እወ። ሕጂ፣ እቲ ናታ ዝኽርታት ኣለኒ፣ ብምሉኡ እወ። ናታ ዝኽርታት ኣብ ሓንጎለይ ኣለኒ። ብዙሕ ሰብ መታን ክፈልጦ ክርድኦ፣ ባጽዕሲ ኣብ ከመይ ኩነታት ጸኒሓ ኣብ ትሕቲ መግዛእቲ? ባጽዕ ሕጂ እቲ ከም ዝበልካዮ ኣብ 60ታት ፈልጣ ዝያዳ ከም እውን ኣብ 70ታት መጀመርያ፣ ኣብ 70ታት መጀመርያ ቅድሚ ምስላፍና ቅድሚ እቲ ናይ ደርጊ ምምፅኡ ዝነበረ ገለ ዓመታት ኣፀቢቐ ሽዑ ፈልጣ። እቲ ግርማ ነበረ ከም ከተማ። ኮዝሞፖሊቲያን ኢልና ትገልጾ ወይ ከምዚ ኢንተርናሽናል ወደብ ኮይኑ ኩሉ ነገር ዘለዎ፣ ኩሉ ነገር ከእንግድ ዝኽእል ንገያሾ ባሕረኛታት ንካናል ስወፅ ገጾም ዝንቀሳቐሱ ካብኡ ዝሓልፉ ክልተ ሰለስተ መዓልቲ ኣብኡ ገብሩ፣ ኣርባዕተ መዓልቲ እዚኦም ኣጋይሽ ማለት እዩ። እቲ ኣብኡ ዝነብር ህዝቢ ምንቅስቓስ ናይቲ ከተማ ልዑል እዩ ነይሩ። ካብ ኣስመራ ንላዕሊ እዩ። እወ። እቲ መልክዕ ናይቲ ከተማ እወ። ንገዛእ ርእሱ ሕሰቦ። ጻዕዳ እቲ ህንጻታት። ሰርቪስ፣ እቲ ኣብኡ ዘሎ ሰርቪስ ሕሰቦ። በዓል ዳንስ ማርያ ናይት ክላብስ፣ በዓል ቶሪኖ፣ በዓል ጉርጉሱም ዝነበረ ዳንስ ዕግዲ። ዓበይቲ ዓበይቲ ክንጠቅስ ትኽእል። ኣላምብራ። ክደፎ ፈቐዱ። እወ። ሕጂ እወ። ምሸት ኣብ በዓል ጉርጉሱም ሲ ክስዕስዕ ደሊ፣ ስዕስዕ ሓደ ፍሉይ ቦታ እቲ ደገ ኮፍ ኢሉ ክናፈስ ዝደሊ፣ ክዕልል መስተ ሒዙ ይኹን ካልእ ሒዙ ይኹን ከምዚ ነይሩ። ዳንስ ማርያ ከምኡ። ቶሪኖ ግደፎ፣ ነዲ ዝመፁ ኣብኡ እዮም ዝኣትዉ ነይሮም። ፓላሶ እዩ ዝከርካ እወ፣ ንላዕሊ እዩ። ፓላሶ። ኣብኡ ዝነበረ እንታይ ሽሙ ረ ከምኡ እዩ ነይሩ። TTU ዝበሃል ናይ ኣሜሪካን ክላብ ነይሩ። እወ፣ እቲ ክላብ። መንበርስ ኮይኖም ኣብኡ እቶም ዝኾነ VIP ዓይነት ዝዘናግዕሉ ነይሩ። ሕጂ ከመይ ዝኣመሰለ ስታይ ነይሩ፣ ከተማ እዩ ነይሩ። እቲ መቶስካፍ፣ ሞቶስካፍ ዝዛወራ። እወ፣ ሞቶስካፍ ዝዛወራ፣ ገለ ዝዛወራ፣ ኩሉ። ለይቲ ከዓኒ ስጋብ ሰዓት 3 ህዝቢ ሸናዕ እብል ኣብቲ ከተማ። ዓንገሬብ ኣውፂኡ፣ ዓራት ኣውፂኡ፣ ከዓ ኣብቲ ደገ ይዕልል። ራሓ በቲ ይዕልል። ቡን ዝፈላሕ ትርኢ፣ በቲ ገለ ከምዚ እቲ ህይወት ነይሩ። እወ። ክንኣቱ ከለና ግን ክዳውንቶም? ቅባፅዕ? እሱ ጠቒሰ ኣለኹ። እሱ እንታይ ኢለ ኣለኹ? ክዳውንቶም? እቶም ፈኮስትን፣ እቶም ጸዓዱን ፈኮስትን ናበይ ከይዶም ዝብል ኣርእስቲ ሂበ ኣብቲ መጽሓፍ ርእየ። እወ። ስምዒት ዝፈጠረለይ እዚ። እወ። ቀደም ንፈልጦ ኩሉ ሰብ ምሲ ምሰለ ወይ ድማ ጸሓይ ዕርብ ክብል ከሎ እቲ ሃሩር ፍኹስ ስለ ዝብል ኩሉ ሰብ ጻዕዳ እዩ ዝኽደን። ደቂ ኣንስትዮ ልቤተን ጻዕዳ፣ ደቂ ተባዕትዮ ቆማጥ ስረ ኹን፣ ነዊሕ ስረ ኹን፣ ቃምሻ ኹን፣ ቲሸርት ኹን ገይሮም ሰንደል ጫማ ወይ ድማ ሸበጥ ጌርካ ሸናዕ እብል። ዶክተር፣ ሕጂ ናይ ብሓቂ ንድሕሪት መሊስካና። ኣነ ወዲ ባጽዕ ስለ ዝነበርኩ፣ ባጽዕ ጽቡቕ ገይረ ስለ ዝፈልጣ፣ ንድሕሪት መሊስካና። እቲ ባህሊ ናይ ዓሳ ምሓዝ ባህሊ፣ እቲ ናይ ሞቶስካፍ ባህሊ፣ እቲ ኣብኡ ዝነበረ ፌስቲቫላት ዝካየድ፣ ሚሊታሪ ፌስቲቫላት እውን ናይ ባሕረኛታት ይካየድ ነይሩ። ሙዚቃ በቲ ፈረንሳ ክትሰምዕ ጸኒሕካ፣ በቲ ጢልያን፣ በቲ እንግሊዝ፣ በቲ ገለ ዘይትድቅስ ከተማ እያ ነይራ። እዚ ኩሉ ገሊጽካልና። ህዝባውን እንታይ ዓይነት ክዳን ይኽደን ከም ዝነበረ፣ ብፍላይ ከዓ እቲ ናይ ጎልጎልሲ ናይ ንድሕሪት ናይ ብሓቂ ካብ ሰሚዕካ ማዩ ረብሪቡ ካብ ሰዓት 4 ንደሓር ማዩ ረብሪቡ ዓንገሬቡ ደገ ኣውፂኡ ካብ ሓደ ካሸሎ ጎረቤት ምስ ጎረቤት ብዕላል እሞ እቲ ባፅዕ ከዓ ከምኡ ባህሊ ነይርዎ እዩ። እታ ውሽጢ ባፅዕ እታ ርእሲ ምድሪ ክትኣቱ ከለኻሲ ኣርባዕተ በብዓይነቶም ኩርናዓት እንዳ ሻሂ ነይረስ ናይ ኣርባዕቲኡ ኩርናዓት ናይ እንዳ ሻሂ ነታ ኣውቶቡስ መጠወዪ ጥራይ እያ ትተርፍ እምበር ብሴድያታት መሊኡ ዋሻይ ነሻይ ገለ ክብሉ ከለዉ እቶም ክስታይ ኣብ ባፅዕ ንበይና ከተማ እያ ወላ ቁጠባዊ ክስተያ ዝነበረ ዓቕሚ እያ። እዚ ኩሉ ትፈልጥ ሰብ እቶም ዓሳ ረሲዕካ መላ እቶም ኣብ ፅርግያ ንእሽቶ ከክንዲኣ ዝኾኑ 10 ሳንቲም ዝሽየጡ ክትሓልፍ ከለኻ ካብኦም ክልተ ሰለስተ በብ10 ሳንቲም ሒዝካ ከምዚ በሽኮት ቀጨም ቀጨም እናበልካዮም ዝኽየድ ነበረ ረሲዕካዮ። ረሲዐ ዓሳ ረሲዐ ጥራይ ዘይኮነ ኣስማቶም ባቓ ቆርቆር ሻዕፈን ሽዑር ዝበሃሉ እዚኣቶም ንእስ ንእስ ዝበሉ ክሳብ ሰጃን ዝበሃሉ ንእስ ንእስ ዝበሉ ኣብቲ መቑሎ እዮም ዝቕለዉ። ድሕር ምስ ኣባኽላ ጉዕ በርበረ ሽጉርቲ ገልመለ ኣፎም ማይ ከንመልኦም ኢና እዞም ተዓዘብትና። ብዝኾነ እዚ እትፈልጥ ከተማ እዚ እትፈልጥ ከተማ ብደብዳብን ብገለን ብነፈርትን ክትድብደብ ጸኒሓ ዘፍ ምስ በለ ኲናት ኣቋሪጹ ነቲ ከተማ ምስ ዘርካዮ ከመይ ጸኒሓትካ? እወ ሕጂ ዓንቶ ተናኺፈ ነይረ እንዲ ዝዓነወ ህንጻታት እወ ገሊኡ ብምሉእ ገሊኡ ብኸፊል ዝዓነወ ኣብቲ ጎደናታት ወይ ኣብቲ ንኣብነት ዕዳጋ ከይድካ እቲ መጻወቲ ኩዕሶ ዘይርስዖ መዓት ርስሓት፣ መዓት ገለ ጨርቂ መርቂ ስታይ ዝበለ ደም ተጸይቐ፣ ቁራጽ ኮቦርታ ከምኡታት እዩ ጸኒሑ። ቁራጽ ኣንሶላ ገለ ፋሕ ዝበለ እዩ ጸኒሕና። መጀመርያ ስለ ዝኣተና ዝኾነ ነገር ኣይተለዓለን ነይሩ። ከምቲ ዝበልኩኻ ከነጽንዕ ነቲ ህዝቢ ሕክምና ኢና ኣቲና። ሕጂ እዚ ምስ ረኣኹ ኣሰኪሕኒ። ኣሰኪሕኒ። እዚ መጀመርያ ዝረኣኻ። ሕማቕ ስምዒት ዝፈጠረለይ፣ ከም ዝዓነወት ዘስካሕክሕ ኩነታት ከም ዝነበረ ሕጂ ስጋብ ሎሚ ይርስዖን። ብፍላይ ኣብቲ ናይ ወደብ ነበርቲ ኢሉ ተሰሪሑ ነበረ ኣብ ዕዳጋ። እወ፣ ናይ ወደብ። ሜዳ ነይሩ ኩዕሶ መጻወቲ። ኣብኡ ሕጂ መዓት ርስሓት፣ መዓት ገለ ነይሩ። እዚኦም ኣኪቦም እምበኣር ኣንዲዶም እቲ ዓንተቦ ጠቐስናዮ። ኦኬ። ነዲዱ ገለ እንታድሮ። ኦኬ። እዚ ኣኪቦም ፈቐድኡ ፋሕ ኢሉ ነበረ። ነቲ ህዝቢ ኣክቦ ኢሎም ምስ ተጋደልቲ ኮይኖም ዞባዊ ምምሕዳር ደንደሮስ እዩ። ሕጂ ከምዚ ጸኒሖም። ካልእ፣ እቲ ዘገረመና፣ ርእሲ ምድሪ ኸድና። ኣብቲ ርእሲ ምድሪ እቲ ገምገም ሕክምና ኢና ንደሊ ነርና ኣብኡ። ዋላ ይጸረየን ነይሩ እቲ ከተማ ካብ ተሓብኡ ገለ መታት ኣብ ኣንደርግራውንድ ገለ ተሓቢኦም፣ ነዊሕ መዓልታት ዝጸንሑ ኣለዉ። መጠንቀቕታ እውን ሂቦምና እዮም። ከምዚ ከጋጥመኹም እዮም ክንኣቱ ከለና ማለት እዩ። ኣይጸረየን እቲ ከተማ። እንድሕር ገለ ስታይል ከዓኒ ፈተሽቲ ኣለዉ ገርናሉ ኣለና። ከምኡ ኢሎምና እዮም ኣቲና። ተኣተና ሃንሰንያን እዞም ደዌ ዘለዎም ሕማም ደዌ ወይ ሌፕረሲ ንብሎ ከምኡ ሆስፒታል ኣብቲ ገምገም ጸኒሐና። ሰቦ ኣብ ርእሲ ምድሪ ኣብ ውሽጢ ባጽዕ ኣብቲ ገምገም ሆስፒታል ከመይ ዝኣመሰለ፣ ጽሩይ ቦታ እሱ ምስ ዓት ርስሓትን ገለን ጸኒሐና ሆስፒታል ሃንሰንያን። እቶም ሕሙማት ካብኡ ጸኒሖምና። ደንጺና። እንታይ ክገብሩ ንሌፐርስ ኣብኡ ስታይ ገይሮሞ? ስጋብ ክንደይ ተባላሽዩ ነይሩ? እወ። ሌፐርስ ሆስፒታል ጥልያን ከመይ ገይሩ ሕዞ ነይሩ ንፈልጦ ኢና ናታቶም። እወ። ደዌ ነበሮ። ሕጂ እዚ እንታዎት እዮም እዚኦም ኢልና ከዓ ኩሎም ፈቲሽናዮም እቶም ኣብኡ ነበሩ። ኩሎም ካብ ትግራይን ካብ በገምድር ዝመፁ እዮም። ዳርጋ ብምሉኦም እቶም ኣብኡ ዝጸንሑ። እወ። ሕጂ ረኣዮ እቲ ምብልሻው። ሕማም ደዌ ዘለዎም ሲ ኣብቲ ቀንዲ ከተማ። ኣብቲ ናይ ፍቕርን ናይ ገለን ከተማ፣ ናይ ምዝንጋዕን ከተማ፣ እሞ ከዓ ርእሲ ምድሪ። እወ፣ እዚ። ካልእ እቶም ጸዓዱን ፈኮስትን ኣብቲ ብናይ እንግሊሽ ከዓ "Where are the whites and lights?" ኢለ ጠቒሰ ዘለኹ፣ ኣርእስቲ ሂበ እወ። ዘለኹ። እቶም ጸዓዱን ፈኮስትን ኣበይ ኣለዉ? እዚ ካበይ መጺኡለይ እዚ ሓሳብ እዚ? ኣብቲ ዕዳጋ እዚ እስከ ቦታ ረእዩ ተባሂልና ሳብኡ ሓዲርና። ንሕክምና ዝኸውን ንህዝቢ ማለት እዩ። ኣብኡ ሓዲርና ንግሆ ተሲእናስ እቲ ጎልጎል ኮፍ ኢልና ከለና እቲ ርስሓት ገለመታት ሽዑ ገለ ገለ እውን ነይሩ ዘየጻፈፍዎ። ኩዕሶ ዝጻወቱ ቆልዑ፣ ኣንስቲ ሓልፋ፣ ዓበይቲ ሓልፉ ገለ ንርኢና ኢና። ኩሉ እቲ ክዳውንቲ ገሊኡ ቀጠልያ፣ ገሊኡ ጸሊም፣ ገሊኡ ገለ ገለ። እቶም ጸዓዱን ፈኮስትን ዝበሃሉ ኣበይ ከይዶም? ኣብ ባህሊ ዝነበሩ ጠፊኦም። ጠፊኦም። ሕጂ እዚ ምስ ረኣና ተንኪፍኒ። እንታይ እዩ እዚ? እቲ ናይ ቀደም ኣብ ሓንጎለይ መጺኡ፣ እዚ ከዓ ክልቲኡ ተጋራጨው። ጸሊም ኣይትኽደንን ኢኻ ኣብ ሓሩር ቦታ። እወ። ድሙቕ ሰማያዊ፣ ድሙቕ ቀጠልያ ኣይትኽደንን ኢኻ። ጽዕድው ዝበለ ሃሩር ዘይገብር ጻዕዳ እንድሕር ጽቡቕ። ጸሊም እንድሕር ኮይኑ ይቃጸለካ። ሪፍሌክት ዝገብር። ሕጂ እቲ ካልቸር፣ እቲ ባህሊ ኮምፕሊትሊ ተለዊጡ። ብኡ ድያ እቱ ምስ በልና ናጽነት ኩን ምስ በለ ባጽዕ ምስ ተታሕዘ ኣበይ ከይዱ ስልማትኪ ኢላ ዝደረፈት ንባጽዕ ሄለን መለስ። ሕጂ እቲ ኩሉ ትገልጾ ዘለኻ ስልማት ክትጠቅስ ኢላ እያ። በዓል ኣላምብራ፣ በዓል ቶሪኖ፣ እቲ ህዝቢ ምንቅስቓሱ። እዚ ሕጂ እዚ እቲ ፊዚካል ነገር ናቱ ምዕናዉ፣ እቲ ርስሓቱ፣ እቲ ከተማ ምዕናዉ ገለ ኣብ ስነ ኣእምሮ ናይቲ ህዝቢ፣ እቲ ናይ ህዝቢ ምጣነ ኸ ደቂ ባጽዕ ጸኒሖም ድዮም? ኣበይ ኣሎ ስልማት ክትብል ከላሲ ህዝቢ ኸ ኣበይ ኣሎ ኢላ ትሓትት እያ ኣብቲ ደርፋ። እቲ ህዝቢ ምክንያቱ ኣቃውምኡ እዚ ናይ ሰምሃር፣ ብሄር ትግረ፣ ሙሉእ ኣለዉ። ናይ ዓፋር፣ ትግርኛ ገለ ዘለዎ፣ ብፍላይ ከዓ ገለ ትግረ ብፍላይ ኣዝዮም ዕብልል ዘበለ ቁጽሪ ነይርዎም። እንደረሚ፣ ሕንጡምሎ፣ ሕርጊጎ። ሕርጊጎ። ሕርጊጎ ናይ ኣርባዕተ ደን ገለ ኣውቶቡስ ነይረንኦም፣ ኣብኡ ዝንቀሳቐሳ ናይ በይኖም ጥራይ። ዋ። ሕርጊጎ ኣቕድም ኣቢሎም እንድዮም ኣዕንዮማ። እወ። ኣቕድም ኣቢሎም እዮም ኣዕንዮማ። ሕጂ ኸዓ ተወሲኽዎ፣ ህዝቢ ኸ ከመይ ጸኒሑካ? ሕጂ እቲ ናይ ርእሲ ክስታይ ገሊጽናዮ፣ እቲ ኣተሓሳስብኡ እውን ገሊጽካዮ። ጻዕዳ ክዳን ገለገለ ዝኽደን ዝነበረ፣ ሕጂ ጸሊም፣ ቀጠልያ፣ በብዓይነቱ ሕብሪ፣ ሕምብርጅሎ ኮይኑ ጸኒሑካ። ርእሱ ኸ? ሕጂ እንታይ እዩ መስለካ፣ ጀማሂር እቱ ምሰሉ፣ ዞባ ምምሕዳር ህዝቢ ኣኪቦሞ። ህዝቢ ኣኪቦሞ። ምኽንያቱ ኩነታቱ ክፈልጡ ኢሎም ህዝቢ ኣኪቦሞ። ካልእ እውን ምምሕዳር ክጅምሩሎም፣ እቲ ምምሕዳራት በብኸባቢኡ ክመሓደሩ ኢሎም ኣኪቦሞ። ሕጂ ምስ ኣከብዎም፣ ዳሕራይ መንነቶም ይምዝግቡ ነይሮም። ይምዝግቡ፣ ብኸመይ ይመሓደሩ፣ ዳሕራይ ምርጫ ከካይዱ፣ እዚ መደቦም። ክንደይ ጸኒሖም መስለካ ኤርትራዊ? 10 ካብ 100 ኤርትራውያን። ሙሉእ ህዝቢ 10 ካብ 100። 10። ኣብቲ መጽሓፍ እንታይ ኢለ ኣለኹ? እቶም ኣጋይሽ ደቂ ዓዲ፣ እቶም ኣጋይሽ ደቂ ዓዲ፣ እቶም ደቂ ዓዲ ኣጋይሽ። ማይኖሪቲ ኮይኖም ናና። ተገላቢጡ። እወ። ሕጂ ክንዲ እቶም ኣጋይሽ ዝውሕዱ፣ እቶም ኣጋይሽ ዝውሕዱ፣ እቶም ደቂ ዓዲ 10 ካብ 100። ዳሕራይ ሪያሊቲ ብርግጽ 12 ፐርሰንት በጺሖም። እወ። ሕጂ እቶም ጀማሂር ደንጽዎም፣ ንሕና እውን ደንጽዩና፣ እወ። ከምኡ ሰሉና። እወ። ብሓባር ኢና ኣብኡ ንንቀሳቐስ ቀኒና። ሕጂ ድንጽወካ እዩ እዚ። እወ። እሱ ጥራይ ኣይኮነን። ዋላ እቲ ቋንቋ ተለዊጡ እዩ ጸኒሑና። ልክዕ። ዋላ እቲ ቋንቋ። ኣብ ሓንቲ ምልእቲ ሓሳባት ትግርኛ፣ ኣምሕርኛ ትርኢ። ናይ ትግራይ ልሳን እውን ኣብኡ ጸንሓካ፣ እወ፣ እወ፣ እወ። ኢትዮጵያዊ በሎ ኩሉ። ናይ ሓዋዊሱ። ሓዋዊሱ። እወ። ሕጂ እዚ ኸዓ ሰንብደካ። ሰቦ፣ ስጋብ ክንደይ ናይ ኣፍዓበት ምሽ ሓደ እዋን ጠቒስና። እወ። እወ፣ እቶም ተማሃሮ። ትግርኛ ትዛረቦምሲ ብኣምሓርኛ መልሱ። ብኣምሓርኛ መልሱልካ። እወ። ኣብዚ ኸዓኒ ትግርኛ ንዛረብ ኢሎምሲ፣ ንዛረብ ኣለና ኢሎም፣ ፍርቁ ኣምሓርኛ፣ ፍርቁ ትግርኛ፣ ኣብ ሓንቲ ሙሉእ ሓሳባት። እወ። ከምኡ ጸኒሕና። እቲ ዝገርመካ ኸዓኒ፣ ቁናኖ ኸዓኒ፣ ናይ ኩኩ ጸኒሕኩም። ኩኩ ጸኒሕና። ደርፊ ናይ ኩኩ፣ እወ። ቁናኖ ናይ ኩኩ። እወ። ሕጂ ፍንጭትዋ ነው ምልክትዋ ደርፊ። ሕጂ እዚ ሲ ኮምፕሊት ፈጺሙ እቲ ኤርትራዊ ባህሊ ጠፊኡ ጸኒሑና። ዘሕዝን። ሓቂ እኮ ኢኻ። ዘሕዝን። ኣብ ከተማ ምጽዋዕ፣ ጥቓ ገምገም ባሕሪ ገለ እንዳተባሃለ እዩ ደርፊ ዝዝረፍ። ወይ ከዓ እዚ ናይ ሱዳን ደርፍታት ነይሩ። እወ። ኣሰብሓ ሰብሑ ወለት ሰጅና ገለ፣ እቲ ዕዳጋ ብዕራይ ትብሎ፣ እቲ ጠዋለት ትብሎ፣ እወ። ብኸምኡ ደርፊ ጸኒሑ ሕጂ እንኩኩ ሰብ ሰፊ፣ ሰብ ስቢ። ሕጂ ከምዚ ሓደ መምህርና ነበረ ናይ ሱዳን ድበልካ። እወ። ቀደም ሓደ መምህርና ነበረ ሲ፣ ርእሲ ከተማ ናይ ሱዳን እንታይ ኢልዎ? ኣረ ከሓስ፣ ኢሉ እንታይ? ደንጉዩ። እወ። እንዱርማን ረድዮ እንዱርማን ክሰምዕ እናሓደርካ ደርፊ ናይ ሱዳን ክሰምዕ እናሓደርካ ርእሲ ከተማ ናይ ሱዳን ጠፍኣካ ኢልዎ። ጠፍኣካ፣ እወ። ስጋብ ክንዱ እቲ እወ፣ ካልቸር። እወ፣ ተቐይሩ፣ ተበሊዑ፣ እቲ ካልቸር ጠፊኡ፣ እወ። ጸኒሑ። ሕጂ ካልእ እቲ ናይ ሃንሰንያን ጠቒሰልካ፣ ናይ በዓል ኩኩ ጠቒሰልካ፣ ናይ ቋንቋ ጠቒሰልካ፣ ስኞር ሚኪኤለ ዝበሃል ረኺብና መካኒክ። ስኞር ሚኪኤለ። ሕጂ ናይ ኤርትራውን ናይ ጥልያን ደም ዘለዎ ማለት እዩ፣ ሓንፈጽ ማለት እዩ። ሕጂ ኣብቲ ካብ ርእሲ ምድሪስ ንስታይ ክትበጽሕ ከለኻ ኣብቲ ገምገም ከባቢ ሓደ ዓቢ ጋራጅ ነይርዎ። ሕጂ ረኺብናዮ፣ ሓደ ሓደ ከነዕሎ ገለመታት ጀሚርና ብዛዕባ ናይ ባጽዕ። ደጋጊምና ኢና ከማን ከድናዮ። ንሓንሳብ ቡን ኣፍልሕ፣ ንሓንሳብ ሻሂ ኣፍልሕ፣ ኮፍ ኢሉ ከነዕሎ ገለመታት ስታይ ይገብር። ሕጂ ኣብቲ ገምገም ባሕሪ ሕጂ ታሪኽ ነግረና ነይሩ፣ ናይ እቲ ጭኮና፣ እቲ ግፍዕታት፣ ኣብኡ ዝፍጸም ነበር፣ ኩሉ ነጊርና። ሓንቲ ግን ዝገረመና እንታይ እዩ? እቶም ቆልዑ እቲኦም ትርእይዎም ኣለኹም ኢልና። እቲኦም ሕጂ ሕምብሱ ትርእይዎም ኣለኹም፣ እወ። ዓሳ ገፉ ትርእይዎም ኣለኹም፣ ገለመታት። እዚ ባሕሪ ድሕሪ 50 ዓመት ናቶም ኮይኑ ኢልና፣ ከምዚኣ ዘር ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበ።